ሰላም ዝኸበርኩም ተኸታተልቲ፣ ከመይ ውዒልኩም? ከመይ ቀኒኹም? ሎሚ እውን ከምቲ ወትሩ ነዚ ዕለት እዚ ዝሓዝኩም ሓበሬታታትን ፖለቲካዊ ትንተናን ክህልወኒ እዩ። ናይ ሎም መዓልቲ ከምቲ ንቡር ውዕሎ ሓይልታት ምክልኻል ትግራይ ከምኡ ውን ኣብ ውሽጢ ትግራይ ዝካየዱ ዘለዉ ውግኣት ከመይ ይመስሉ፣ ከመይ ደረጃ ኣለዉ ሰራዊት ትግራይ ብተወሳኺ ኣብ ኣዲስ ኣበባን ኣብ ኩለን ከባቢታት ኢትዮጵያን እንታይ ዓይነት ግፍዕታት ይወርድ ኣሎ ኣብ ልዕሊ ህዝቢ ትግራይን ኣብ ልዕሊ ህዝቢ ኤርትራን። ኣብ መጨረሻ ድማ ህልው ፖለቲካዊ ኩነታት ስርዓት ኣብይ ኣሕመድን ኢሳያስ ኣፈወርቅን ከመይ ይመስል ዝብል ኣርእስቲ ፖለቲካዊ ትንተና ክህልወኒ። ስለዚ ነዞም ሎመዓልቲ ዝቐረብኩም መደባት ንክትከታተሉ እናዓደምኩ። ምክልኻል ትግራይ ኣብ ኩሎም ግንባራት ከምቲ ንቡር ዝፀንሐ ሓያል ውግኣት እናካየደ ይርከብ። ኣብ ኩሎም መሕንቆታት ናይ ሰራዊት ኣብን ኢሳያስ ኣፈወርቅን ድማ ከቢድ ዕንወት እናወረዶም፣ ሓይልታት ምክልኻል ትግራይ ድማ ነቲ ዝደለይዎ ቦታ በቲ ዝደለይዎ መልክዕ እናተቋፃፀሩን ነቲ ዝደለይዎ ክዕንዎ ዝደለይን ዝሓሰቡን ስርሒታት ድማ እናዕደውን ይርከቡ። ስለዚ ሓይልታት ምክልኻል ሕጂ እውን እንተኾነ ካብ ውግእ ኣይዕረፈን ትማሊ ዝተወሰነ መልክዑ ናይ ድሓን ዝኾነ ክስታይ ምንቅስቃሳት ነይሩ። እንተኾነ ግን ሎሚ እውን ብሓያል ናህሪ እቲ ውግእ ቀፂሉ ኣሎ። ኣብ ኩሎም ግንባራት ግን ብምሉኦም ኣብ ትሕቲ ቁፅፅር ናይቲ ሓይልታት ምክልኻል ትግራይ ዘለዉ ውግኣት እዮም። ማለት ኩሎም ቶም ዝግበሩ ዘለዉ ስርሒታት ሕጂ ሓይልታት ምክልኻል ትግራይ ፀረ መጥቃዕቲ ዝወስዶም ዘለዉ እዮም መብዛሕቶም። ንምንቅስቃስ ናይ ሰራዊት ኣብን ኢሳያስን እናተኸታተለ ኣብቲ ከድመዓሉ ዝኽእል ቦታ እናተፀበየ ናይ ድብያ ውግኣቲ ዝገብር ዘሎ ብሰዓት እዚ ትማሊ ናብ ሎም መዓልቲ ዘውግሕ ለይቲ ኣብ ከባቢ ማይጨው ክንቀሳቀሳ ዝረኸበን ናይ ሽዱሽተ ወተሃደራዊ ማካይን ብምሉአን ከቃፀለን ኣብአን ዝነበሩ ወተሃደራት እውን ክድምስሶምን ክኢሉ ኣሎ። ስለዚ እቲ ከምኡ ዓይነት ድብያታት ድማ ኣብ ኩሉ ብሚሊሻን ብሰራዊት ትግራይን እናተኻየደ ይርከብ። ኣብቲ ሰዓት እቲ መላእ ማእከል ትግራይ ሓራ ወፂኡ ኣሎ። ብጀካ ብምዕራብን ብምብራቕን ዘለዉ ቦታታትን ከባቢ መቐለን ገዲፍካ ዳርጋ ብምሉእ ከባቢታት ትግራይ ሓራ ወፂኡ ኣሎ። እተን ዘለዎን እቲ ናይ ሻዕብያ ሰራዊት ካብ ዛላምበሳት ሒዝካ ክሳብ መቐለ ዝወስድ ገዛእቲ በረኽቲ ቦታታት ኣብኡ ይዓሪዱ ዘሎ ብኡ ቢሉ ሳብ መቐለ ዘሎ እቲ ናይ ሻዕብያ ሰራዊት እዩ ዘሎ። ገለገለ እውን ምስኡ እቲ ምዕራብ ዘሎ ድማ ናይ መብዛሕቱ ናይ ኣምሓራ ሚሊሻን ፋኖ ዝበሃል ዘራፍን ገለ ናይ ሓይልታት ምክልኻል ናይ መንሽሙ እውን ኣለው ናይ ፌደራል እውን ኣለው። ስለዚ ኣብ ኩሎም ዝግበሩ ዘለዉ ውግኣት ብፍላይ ሕጂ እቲ ውግእ ኣብ ማእከል ትግራይ ከተማታት ዝካየድ ዘሎ ከባቢ በዓል ሓውዜን ኣብኡ ሓያል ውግኣት ይግበር ኣሎ። ይመፁ ብትጎላጎል ይረግፉ ኣለው ይመፁ ይረግፉ ኣለው። ኣብ ገለገለ ቦታታት እውን ቆረፃታት እናተገብረ ሓይልታት ምክልኻል ትግራይ ዓበይቲ ዓወታት ይሓፍስ ከም ዘሎ ካብቲ ቦታ ርክብ ዘለዎም ሰባት ነቲ ሓበሬታ ክህቡና ክኢሎም ኣለው። ካልእ ሎም መዓልቲ ብተደጋጋሚ ካብቲ ማለድ ጀምሮ ሰራዊት ኣብይ ኣሕመድ ኣይምን ሓይል ኣየር ኢትዮጵያ ምስ ከምኡውን ድሮንን ብምድማት ኣብ ልዕሊ ገጠራትን ኣብ ልዕሊ ከተማታትን ተንሓራ ዝወፃ ከተማታትን ትግራይ ብኣልማማ ኣብ ድደለዮ እናደርበያ ኣብ ልዕሊ ሰላማዊ ህዝቢ ብዙሓት በደላት ይፍፅም ኣለዋ። ኩለንተን ድለቃቅወን ቦታታት ሕጂ ኣብአን ተመሊሶም ደብዳባት ይገብሩ ኣለው። ኩለን ከም በዓል ዓድዋ፣ ተንቤን፣ ወርዒ፣ ሃገረ ሰላም ዝኣመሰላ ማእከል ትግራይ ዘለዋ ከተማታት ብውለን ኣብአን ደብዳባት ይገብሩ ኣለው። ምናልባት እቲ ህዝቢ ነቲ ኩነታት ናይቲ ደብዳብ ናይ ኩነታተን ፈሊጡ መብዛሕቱ ኣብቲ ዓድታት ኣይውዕልን ዘሎ። ምናልባት ብለይቲ ተደይኮይነን ብዙሕ ክረኽቦ ይክእላ ንኮና ግን ኣንፃር መንነትና ዝኸይድ ውግእ ኮነልካ ሲቪላውያን ህዝቢ ንምድምሳስ ወይ ከዓ ናይ ሲቪል ታርጌት ብምግባር ነቲ ሲቪል ዝነብረሉ ቦታታት ኮነልካ እዩ ዝውቃዕ ዘሎ። ምክንያቱ ኣብ ዓድታት ከምዘይፀንሕ ናይ ትግራይ ሰራዊት
ወይ ከኣብ ዓድታት ከም ደይዓርድ ናይ ትግራይ ሰራዊት ወይ ከኣብ ከተማታት ከም ደይዓርድ ናይ ትግራይ ሰራዊት ኣቐዲሞም በቶም ዝሓዝዎን ከተማታት ተማሂሮም ክኾኑ እዮም ኣይፈልጡን እዮም ምባል ኣይከኣልን። እንተኾነ ግን ኮነኢልካ ንህዝቢ ትግራይ ምፅናት ስለዝኾነት ዕላማ ልክዕ ከምቲ ደርጋውያን ዝገበርዎ ቅድሚ ሕጂ ወይ ሃይለስላሴ ዝገበሮ ቅድሚ ሕጂ ዘሰይም ሕጂ ከዓ ከምኡ ኣብ ልዕሊ ሰላማዊ ህዝቢ እዚ ዘይበሃል ግፍዕታት ይገብርለው ብድሮንን ብከቢድ ብረት ብነፈርትን ማለት እዩ። ስለዚ ነዚ ዓለም ከይትፈልጦ ከይቅም ተሓሪኦም ናይ ነፃ ዝኮና ትካላት ናይ ውድብ ሕቡራት ሃገራት ከይምርምርኦ ነቲ ኩነታት ወይ ከዓ ነቲ ናይ ሲቪል መነባብሮ ይኹን ኩነታት ሲቪል ሕብረተሰብ ትግራይ ናይ ነፃ ኣካላት ኣትዮም ከይፍትሹ ወይ ከይዕዘቡ ዝገብሩ ዘለዉ ማለት እዩ። ስለዚ እዚ ድማ ክቕፅሉ ወይም ብጀካ ስዒርካ ምውፃእ ካልእ መራፂ የለን። እዚ ዝገብሮ ዘሎ በደል ድማ ንሓፂር ግዜ ነታ ተሪፋቶም ደላ ናይ መጨረሻ ግዜኦም ተቃረበት እንታት ንምስል እያ ዘላ ካልእ በዚ ምዝ ምትእስሳር ዘለዎ ብምዕራብ ትግራይ ብዙሓት ዓድታት እቲ ናይ ኣምሓራ ምልሻ እናኣተወ ውፁ ካብዚ ዓዲ እዚ ኣይናትኩም ኣብ ደይ መሬትኩም ኢኹም ሰፊርኩም ዘለኹም እናበለ ብከቢድ መገዲ ቆልዓ ሰበይቲ እቲ ዝፀንሖ ሰብ መንእሰይ ተኮይኑ ቆትሎ ቆልዓ ሰበይቲ ተኮይኑ ኪዱ ውፁ ኢሉ ካብ ቤት ንብረቶም ኣፈናቂሉ ኣደዳ በረኻ ስንጭሮን ክሰፍሩ ገይርዎም ኣሎ። ኩሎም ካብ ምዕራብ ትግራይ ካብ ወልቃይትን ከባቢኣን ብምሉኦም ኣብኡ ዝረኸቦ ኣብቲ ዓድታት ዝረኸቦ ህዝቢ ካብኡ ክወፅእ ከም ዘለዎን የፈናቅሎ ካብ ገዝኡ እቲ ገዝኡ ባዕሎም ይወስድዎ ኣለው። ብጣዕሚ ኣስካሕካሒ ዝኮነ በደላት ኣብ ልዕሊ እተን ዓድታት ናይ ምዕራብ ትግራይ ይካየድ ምህላው ካብቲ ቦታ ዝረከብናዮ ሓበሬታ ይገልፅ። ካልእ እቶም ኣብ ማዓስከራት ናይ ስደተኛታት ዝፀንሑ ኤርትራውያን በቲ ዘጋጠመ ኩነታት ኣብ ኢድ ናይ ኢትዮጵያ ሰራዊት ስለዝወደቁ ናይ ሻዕብያ ሓለፍቲ መፂኦም ነቶም ኣብ ውሽጢ ማዓስከር ዝነበሩ ኣብ ትሕቲ ውድብ ሕቡራት ሃገራት ዝነበሩ መንእሰያት ብሓይሊ ንኩሎም ኣሲሮም ዳርጋ ንልዕሊ በብእዋኑ እናገበሩ ካብ ኩለን ብጠቕላላ ካብ ዝወሰድዎን ልዕሊ 10,000 መንእሰያት ናበይ ከም ዝወሰድዎም ኣይተረጋገፀን ነይሩ። እንተኾነ ግን ናብ ኤርትራ እትዮም እንደገና መሊሶም ናብቲ ዝነበሮም ናይ ቀደም ናይ ኣሃድኦም ናብኡ ይውዝዕዎም ከም ዘለዉ ሕጂ ዝተወሰነ ግዜ ሒዞሞም ፀኒሖም ሕጂ ግን ናብ ኣሃዶኦም ናብቲ ዝነበርዎ ናይ ቅድም ኣሃዱ ናብኡ ይውዝዕዎም ከለዉ ዳዛ 10,000 ዝኾኑ ወታደራት ብጠቕላላ ካብ ኩሎም ማለት እዩ ካብ ማዓስከር ወሲዶም እንደገና ናብ ሰራዊት ናይ ኤርትራ ኣሰሊፎሞም ኣለዉ ማለት እዩ። ስለዚ እቲ ሕጂ ዝግበር ዘሎ ኣንፃር ናይ መንእሰያት ኤርትራ እውን ብግዲ ዕስኪርካ ልክዕ ከምቲ ኣብ ትግራይ ዝግበር ዘሎ ኣብ ገለገለ ከተማታት ትግራይ እውን ብፍላይ ኣብ በዓል ወልቃይትን ኣብ በዓል ራያን ዝፈተንዎ ነቲ መንእሰይ ወሲዶም ኣብ ስልጠና ሂቦም ናይ ኣምሓራ እንታይ ሽሙ መሊሶም ክዳን ገይሮም ከም ብሓድሽ ንህዝቢ ትግራይ በዓሉ ህዝቢ ትግራይ በዓሉ ንባዕሉ ክስታይ ክገብር ምእንቲ ናብ ተዕሊም ዝወሰድዎም ኣብ ኤርትራውን ተመሳሳሊ ልክዕ እቶም ኣብ ስደት ዝፀንሑ መንእሰያት እንደገና ኣምፂኻ ናብ ሰራዊት እቲኻ ናብቲ ዘይኣምንሉ ውግእ የእትውዎም ኣለዎ ማለት እዩ። በዚ መሰረት እዚ ኣብ ከተማ ኣዲስ ኣበባ ሓያል ግፋ ቀኒሎ ብዚ 2/3 መዓልቲ እዚ እቶም ዝተገፈፉ ኤርትራውያን ጥራሕ እዮም ዝገፍዎም ዘለዉ ብሰዓት እዚ ኣብዘን 3 መዓልቲ እዚአን። እዚ ድማ ነቲ ብማሕበረሰብ ዓለም ዘጋጥሞም ዘሎ ፀቕጥታት ንምቕናስ ክብሉ ገፊፎም እንደገና ናብቲ ናይ ማዓስከር ስደተኛታት ንክመልሶዎም ኢሎም ናብ ትግራይ የጓዓዕዝዎም ኣለው። ትማሊ ዝተወሰኑ ልዕሊ 600 ዝኾኑ ኣብ መገዲ ዝነበሩ ብዝተፈላለዩ ማሕበራዊ ሜድያ ሰሚዕናዮም ኢና 300 እውን ብድሕሪኦም ዝሰዓቡ። እዞም 300 እዚኣቶም ግን መብዛሕትኦም መንእሰያት ጥራሕ ብምዃኖም ስግኣት ኣሎ ናብ ኤርትራ ክወስዱና እዮም ዝብል ስግኣት ከም ዘለዎም እዮም ዝገልፁ ዘለው። ስለዚ ኣብ መላእ ኢትዮጵያ ኤርትራውያን ተጋሩን ከቢድ ሰብኣዊ በደላትን ግፍዕታትን ይወርዶም ኣሎ። እዚ ድማ ነቲ ኮነኢልካ ንምንብርካኹ ንትግርኛ ዝዛረብ ንምንብርካኹ ብሓፂሩ ነቲ ኣጋዜናዊ መንነት
ፈጺምካ ሓኺኽካ ኣንበርኪኽካ ንምግዛእ ዝግበር ዘሎ እዩ። ይሕሰብ እምበር ዘይግበር ዘይፍፀም ምኳኑ ኩሉ ሰብ ዝሰማማዓሎ እዩ። ስለዚ እቲ ኣብ መላእ ኢትዮጵያ ዝግበር ዘሎ ኣንፃር መንነትና ዝኸይድ ዘሎ ኩሉ ዓይነት ኩሉ መዳያዊ መጥቃዕቲ ብዘለናዮ መገዲ ኩሉ ግዜ ኣብ ዝተፈላለዩ ማሕበራዊ ሜድያ ይኹኑ ኣብ ዝተፈላለዩ ሰላማዊ ሰልፍታት ክነንፀባርቆን ዓለም እቲ ብዓይናት ሪዮ ዘላ ደእዝናን ትሰምዑ ዘላ ተወሳኺ ክኸውን ምእንቲ ዘይተሓለለ ፃዕሪ ክንገብር ነዚ ጋጣሚ ዝክፅውዕ ደሊ ብዘይካ እዚ ኣብ ኣዲስ ኣበባን ከባቢኣን ዝፀንሑ ናይ ፖሊስ ትራፊክ ሰራሕተኛታት ማለት ናይ ፖሊስ ትራፊክ ኮታስ ሰራሕተኛታት ዝፀንሑ ውልቀ ሰባት ብተራ ውልቀ ሰባት ማለት እዩ ኩሎም ኣብ ስልጣን ዝነበሩ ክሳብቲ ዝደኣሰ ስልጣን ዝነበሮ ፖሊስ ናይ ይኹን ኣብ ዝተፈላለዩ ወታደራዊ ክፍልታት ናይ ኢትዮጵያ ዝፀንሐ ብምሉእ ካብ ስልጣን ኣልዩ ኣብ ቤት ፍርዲ ናይ ክሲ ናይ ማእሰርቲ ከምዝበለሉ ኣብ ዝሓለፈ ርኢናዮ ነርና ክሳብ ጀነራል ፃድቃን እውን ናይ ማእሰርቲ ወረቀት በፂሕዎ ኣሎ። እዚ ሕጂ ተገይሩ ዘሎ ግን ተራ ኣባላት ናይ ፖሊስ ትራፊክ ከይተረፉ ፖሊስ ትራፊክ ኣባላት ተጋሩ እንድሕር ኮይኖም ነዚኣቶም ብምልኦም ገፊፍካ ኣብ ሓደ ጌርካ ተዓሊም ተዓሊሞም ኣንፃር ህዝቢ ትግራይ ክዋግኡ ናብ ትግራይ ክላኣኹ ተሓቢርዎም ኣሎ። ብምልኦም ድማ ኣብ ትሕቲ ቀይዲ እትዮሞም ኣለው ንኩሎም ናይ ፖሊስ ትራፊክ ተጋሩ ዝነበሩ ኣብ ኣዲስ ኣበባን ከባቢያን። ስለዚ እዚ ገረብ ብሓኽላ ዝዓይነቱ ውግእ ኣብ ልዕሊ ህዝብና ዝግበር ዘሎ ቀሊል ዘይበሃል በሰላታት ዝገድፍ ኣብ ልዕሊ ህዝብና ከምዚ ዓይነት በደላት ብሄር ተኮር ብምግባር ዝኾነ ካብ ብሄረ ኣዝያን ዝኾነ ሰብ ክእሰርን ክቅተልን ክቅፃዕን ኣብዘይኣምነሉን ኣብዘይመረፆን ውግእ ካኣቱን ይግደድ ኣሎ ማለት እዩ። ካልእ ገለገለ ሰባት ክሻቀሉሉን ክሽገሩሉን ዝረኣኽዎ ተዓዘብኮ ታቦተ ፅዮን እዩ። ታቦተ ፅዮን ናብ ኢትዮጵያ ናብ ጣና ሃይቅ ከስግርዎ ተኽእሎ ኣሎ ከምኡ ይሓስብለው ናይዞም እንታይ ማህበረ ቅዱሳን ድዮም ንበሃሉ ማህበረ ርኩሳን ድበሃሉ እሳቶም ነቲ ፅላት ናይ ሙሴ ክወስድዎ ላዕልን ታሕትን ይብሉ ኣለው ዝብል ካብ ዝተፈላለዩ ሰባት ሰሚዐ ነይረ። ምናልባት ከምቲ ኣቦታትና ዝመሃሩና ወይ ከዓ ኣቦታትና ዝበሉና ግን ታቦተ ፅዮን ማንም ሰብ ኣበይ ከም ዘሎ ዝፈልጦ ኣይኮነን። እንታይ ደኣ እንትርፎ ሓደ ባሕታዊ ተዘይኮይኑ ካልእ ዝፈልጦ የለን። እዚ ባሕታዊ ድማ መን ምዃኑ እኳ ዝፈልጥ ሰብ የለን። እቲ ባሕታዊ ግን ብሂወት ክሳብ ዝሃለወ እታ ታቦተ ፅዮን ይሕልዋ ይካናኸና ኣብ ዝሞተሉ እዋን ድማ ካልእ ሓደ ባሕታዊ ተገሊፀሉ ብዝተገለፀሉ መልክዕ ድማ ካልእ ባሕታዊ ይትካእ። ስለዚ ኩሎም ክሳብ ሕጂ ዘለው ብምልኦም ገዛእትና ኣብዛ ምድሪ ፅዮን መፂኦም ህዝብና ዝረገፁ መሬትና ዘራኸሱ ብምልኦም ንታቦተ ፅዮን ፈትሾም ደልዮም ስኢኖም እዮም። ስለዚ እዚ ሕጂ ዘሎ ናይ ኢትዮጵያ ኦርቶዶክስ ቤተክርስትያን ድማ ንታቦተ ፅዮን ብፍፁም ከምዘይፈልጣን ኣበይ ቦታ ከምዘላ ኣበይ ቦታ ከምትቕመጥን ዘይፈልጥን እዩ ማለት እዩ። ስለዚ በዚ ክንጠራጠር የብልናን። ኣቦታትና ብመንፈስ ቅዱስ እዮም ነዛ ታቦት ፅዮን ሒዞም ማፀኒሖም ብመንፈስ ቅዱስ ካ እዮም ዝሕልውዋ እምበር ብተራ ሰብ ወይ ከዓ ብተራ ቀሽን ዛቑናይን ኣይኮነን። ምክንያቱ ናቱ ብቶም ኣቦታት ኣክሱም እንድሕርዳ ሓቲትናዮም ዝኾነ ሰብ ኣበይ ከምዘላ ዝፈልጥ ሰብ የለን። ኣበይ ነይቲ ቦታ ከምዘላ ብትክክል ዝፈልጥ ሰብ ብጀካ ሓደ ባሕታዊ ካልእ የለን። ስለዚ ኣብ ዝሓለፈ 10 ዓመት ከምኡ ናይ ብዙሓት ሕቶታት ስለዝነበረ ታቦተ ፅዮን ኣላድያ የላን ወይ ከዓ ክረአ ትከኣል ድያ ይትከኣልን ዝብል ሓያል ምጉት ስለዝነበረ ኣቦታት ኣክሱም ተኣኪቦም ናይዚ ህዝቢ እዚ ሕቶ ከመይ ጌርና ንፈትሕ ብምባል ተኣኪቦም ልክዕ ከምቲ ብጥንቲ ዝገብርዎ ዝነበሩ ናብ ሱባኤ ኣትዮም ማለት እዩ። ፆሙን ፀሎትን ንክልተ ሰሙን ወሲዶም ብድሕሪኡ ንኩሎም ዝተገለፀሎም ሓደ ቦ መፂኡ ካብቲ ካብ ሓደ ገዳም መፂኡ ሓደ ቦ ኣላ ኣይትጠራጠሩ ከም ቀደምኩም ኣብ እምነትኩም ፅንዑ ኢልዎም ከምዝተመለሰ እሱ ድማ ከምኡ ኢሎም ድማ
نهزب عالم كم دفلتو بوقعي أب تي نقدت ناي سيون أب عامتو دار أفليت أمني روم مالتي سلازي حجون انت هنا تابوت سيون بقليلو كم بعل أبي أحمد رخصات كم بعل إسياس أفور رخصات بقليلو زدفرو زي كونسي إزينا منفس قدس هياب زتو هابون سبعة رحم نتي تابوت سيون زحلو وسلازي بازخ نتقرات قريب لنا زغورو انت غورو نتابوت سيون زتنكف نتابوت سيون ززمت ترى سراقي يكسر كم زي كيلن كما عينت سقات كله ناهم زي يقولون يا اخي عبراكم زدلي سلازي قصيلة ناي لو معلت حبريت هاي زيوم نيروم قصيلة بزعباتي لو معلتي زدال هو هلو بوليتيكا قنتات سرعات ابي احمد سياسا زبل مدد كعيزالكم ماسي ازال لهو زي هلو بوليتيكاوي قنتات ابي احمد سياس افورقن اب ساعت زي كما يالو زبلو بمجمرا باتي وغ اب اب تگراي زلو كينات ويك اب تگراي زلو وغ اتنسوم قدمي اثرت معلت بيلوم ودينا يوينا تقاصاصيرنا ينا تگراي زولو نعالم زفلطو توسخي حدغا يخوينوم نعوم توسخي صغم زخونم زلو اتين عالم از وغ از ودينا ينا مسبولو بدحري امبار هيومانيتاريانن حاجز دهبو ويكا نايصا اكلات ويكا ناي الكتريك ناي مبرحتن ناي كالوت اغل غلوتاتن ناي تهزبي كمالا اللو زبل ترعان حيزم عالم زموصو معناتي سلازي وغ اب تگراي ولا كون ساتم وغ ودينا ينا يلم انت اوجو توغ جن كم زي تودن جنا بحجي جمر كم زلون اذا مالت نتي كتماتات سلازي زحازو كتماتات سلازي غدفنايو وغ ابقيو كل بصحنا ينا يلم نيرم انت هنا جن سراويت مسعارن ناي مسعارن ناي زي مسعارن دا امبر ات بمسرتو ناي كتما محزن ناي داي محزن نتي وغ ابلعلي ايتيوبيان تگراين زنبره زغلص سلازي كونه ابزي زي زي وغ بحيال موصالو تنحيزو منز دبرو كتماتات استراتيجيكاو بوتاتاتون ناس انون بمخادم توسخي عنوت فطير لو مالو مغنياتو نواغا علنا خيبلو ودينا ينا نتوغ يلوم تعاويتنا ينا يلوم نعلمن نهزبوم نافلي طميم انت هنا جن جينا توغ يقصل كم زلون تحيزو موز نور بوتاتات يمنطلو بمهلاوم تي حوحات سيرنا ينا زولو حزب تگراي امبركنا ينا زولو دما داغم حو خينات عمريت ولعوم كم زلا زي نتي حجي زلو مجلس يوم انوت ويكا سعرت مخانو زردي مالتي سلازي ابزي ساعات زي بجكا بمعرابن بمبراق زلو كتماتاتنا تگراي كالو بملو اما اخذ تگراي مقاله قديفكا بملو ابتحت قصصر حالتات من كل خال تگراي زلو بملو ان قطرات تگراي كبهال زكل درغاز بزحه لعل 900 قطرات تگراي بفلاي اما اخل تگراين عبد المعراب المبراق زلوه كتمات اي من قطرات ابتحتي حالتات مكل خال تگراي زلوه سلازي ازي ابزي زي زي ات من قصاص ناي سراويت تگراي نحيله مخادو وتادراوي سغومتات ناوسد مخادو حجتنا اي فيدرال منغستن اي شعبيا منغستن ابقي عزفيلي تحجي زلو نتي حيزو زلو بوتاتات نامن زعها استراتيجيكا بوتاتات النحزكا داغماي كتماتات تگراي محراري سلازي كمز بموخاند ما نتي هلو تعويتنا لي نازبلو ابي احمد صنحه ويفكرولن غويلاخ دكرولن صنحه عاوتنا ايتيوبيا امهمينو ويكا موخون غير ولو مالتي سلازي اتي اب كتماتات ناي توسنو بوتاتات بموخان نتي دغبرو زلو دانكيران عبدانن مغلصي زخونو دلو دماني اتي وتهدراوي عنوت زغات موزلو بغصالي ابتاز تطاو زبلا بوتان كتمان زخون عينت قويمو خنبر ويقا قويمو خواغا زي مخالون حدا خابتي ابتي حجي زلو هلو بوليتيكا وسعرات ناي ابي احمد مغنياتو نحن تختماون تخوني ملو بملو لبو راقيقو تقاطات ايروا هزباو تكالات وي تهزبي اب تختما زلو ناي منك سقاس ناي زتفال عليو محبراو اقل قلوتات يركب يلن سلازي زخون ختما بملو انت نسو زعتون كتماتا تعاس ينين زلو هزبي خنك اساقسا يكالن هزبي تشكيري زلو هزبي زخون عينت محبراو اقل قلوت كركبا يكالن ازد ما يتتعاويته يلو دا اوجو
ናይ ኣዋጅ ከምዘይተዓወተን ገና ኣብ ስግኣት ከም ዘሎን ንኢትዮጵያ እውን ግሉፅ እናኾነ ኩሉ ህዝቢ ኢትዮጵያ እናተረድኦ ይኸይድ ምህላው እውን ዘብሪ እዩ። እቲ ዝነበሮ ብዝሕን ዓቕንን ሰራዊት ኣብይ ኣሕመድ ዝነበሮ ብዝሕን ዓቕንን ሰራዊት ብሰለስተ መልክዕ ክንገልፆ ንኽእል ኢና። ሓደ ሙሉእ ናይ ፌደራል ሰራዊት ዝነበሮ እዩ። ዕጥቁን ስንቁን ንዓመታት ዝተሃነፀ ሓያል ዝበሃል ኣብዚ ቀርኒ ኣፍሪቃ ዓብዪ ግዙፍ ዝበሃል ዘመናዊ ኣፅዋር ዝዓጠቐ ዝበሃል ሓደ እዚ እዩ። እቲ ካልኣይ ማዕረ ንዕኡ ዝደረግ ናይ ሻዕብያ ሰራዊት እዩ። ናይ ሻዕብያ ሰራዊት እውን ብተደጋጋሚ ብተወሳኺ ነዊሕ ዓመታት ኣብ ጎቦን ሲንጭሮን ዝገበረ ነዊሕ ናይ ኩናት ተመክሮን ልምድን ዘለዎ ብጀካቶም ንኣሽቱ ሓደሽቲ ማለት እዩ። ስለዚ ብከቢድ ብረት ይኹን ብኩሉ ዓይነት ሜካናይዝ ኣሃዱ ዝተዓጠቐ ማዕረነት ናይ ፌደራል ሓይሊ ዓቕሚ ዘለዎ እቲ ሳልሳይ ድማ ብስርቅን ብምጥፍፋእን ብዓመፅን ደይናቱ መሬትን ደይናቱ ገንዘብን ደይናቱ ሃብትን ክዘምስ ዝመፀ ናይ ኣምሓራ ምልሻን ፋኖን እዚኦም ሰለስቲኦም ኣካላት ወይ ሰለስቲኦም ሓይልታት እዚኦም ኣብቲ መጀመርያ ዝነበሮም ናህሪ ኣብቲ መጀመርያ ዝነበሮም ብዝሒ ኣብቲ መጀመርያ ዝነበሮም ናይ ምውጋእ ድሌትን ዓቕምን ኣብዚ ሰዓት እዚ ኣላሽ ኢሎም ኩሎም ኣላሽ ኢሎም እቶም ዝጎዩን ዘዘሉን ዝነበሩ ናቶም መንእሰያት ተወዲኦም ሕጂ ኣብ ናይ ፖሊስ ወዲ ፖሊስ ገፋጊፍካ ንተወሰነ ቦታታት ነቲ ውግእ ዘይፈልጦ ቅድሚ ሕጂ ኣብ ሓፂር ኣዕሊምካ ኮታ ሓታሓታ ክሳብ ዋርድያታት ናይ ባንክን ዋርድያታት ናይ ዝተፈላለዩ ትካላት መንግስትን ዝነበሩ ገፋፊጡ እናምፀአ ብቐፃሊ ልክዕ ከንቲ ደርጊ ዝገብሮ ዝነበረ መጨረሻ ኣምፂኡ ድወታትፍ ደሎ። እንተኾነ ግን ብዝሕን ዓቕምን ዓቐንን ናይቶም ሰራዊት እቲ ናይ ትግራይ ሰራዊት ነብሱ ስለዝዓቀበ ኣብ ጎቦታት ኮይኑ ክዋጋእ ነብሱ ንዓቀበ ክዋጋእ ስለዝፀንሐ ብዙሕ ክሳራታትን ድኻም ኣይጋጠሞን። እቲ ተሃንዲዱ ዝመፅእ ዝነበረ ፊት ንፊት ንጥኢት ድቕሎ ዝነበረ ግን ኣብ ሰዓት እዚ ንልዕሊ ሓደ ወርሒ ተዋጊኡ ዘፍ ኢሉ ኣሎ ማለት እዩ። ስለዚ እቲ ኣብ ከተማታት ጥራሕ ተሓይሩ ዝርከብ ዘሎ ሰራዊት ናይ ሻዕብያን ናይ ኣብይ ኣሕመድን ብዓቕምን ብዝሕን ኣብ ሰዓት እዚ ታሕቲ ባይታ ዘቢጡ ካብቲ ዝነበሮ ናህሪ ንታሕቲ ወሪዱ ነቲ ፀረ መጥቃዕቲ ናይ ሰራዊት ትግራይ ድማ ክፃወሮ ኣብ ዘይክእል ደረጃ በፂሑ ኣሎ ማለት እዩ። ስለዚ ፀብለልታ ሓይልታት ምክልኻል ትግራይ ኣብ ሰዓት እዚ ካብቲ ዝነበረ ካብቲ ናይ መጀመርያ ዝነበረ ክሳብ ሕጂ ዘሎ እንድሕር ዳኣ ርእናዮ ልክዕ ብኣንፃሩ ተቐይሩ ሓይልታት ምክልኻል ትግራይ ብሞራል ይኹን እቲ ኣብ ታዕሊም ዝፀንሐ ሓድሽ ኣብ ጉዕዞ ዝፀንሐ ብታዕሊም እቲ ኣብ መጀመርያ ዝተወግአ እንደገና ተመሊሱ ኮታ እቲ ሰራዊት ትግራይ እናተሓደሰን ሓድሽ ፍናንን ሓድሽ ሞራል እንዳገበረ ሓደስቲ ቦታታትን እናተቋፃፀረ ክኸይድ እንከሎ እቲ ናይ ኣብይ ኣሕመድን ናይ እስያስን ድማ ረብሪቡ ደኺሙ በቲ ዝኸዶም መገድታት ብምሎም ተዓዊተሎም እየ ዝበሎም እንደገና ንድሕሪት ተመሊሱ ኣብቲ ባይታ ዓወታት ሓይልታት ምክልኻል ትግራይ እናቆራረፀ ኣብ መሬቱ ብምዃኑ እናቆራረፀ ንሰራዊት ኣብይ ኣሕመድን እስያስን ፋሕ ብትን ዘምጥቶም ስለ ዘሎ እቲ ወታደራዊ ፖለቲካዊ ኩነታት ናይ እስያስን ኣብን ኣብ ሓደጋ እናወደቀ እዩ ዝኸይድ ዘሎ ሰዓት እዚ። ምክንያቱ እቲ ኩነታት ንውግእ ክውዳ እዩ ነይርዎ ከብቅዕ እዩ ነይርዎ ሰራዊት ትግራይ ክባታተን እዩ ነይርዎ ከምኡ ግን ኣይተኻእለን። ከምኡ ስለዘይተኻእለካ ሰራዊት ትግራይ ሓይሉ ዓቂሙ ኩሎም ምልሻታቱ ክሳብ ሕጂ ዝኣተወ ምልሻ የለን። ናይ ዝኾነት ከባብን ዓድን ኢዱ ዝሃበ ምልሻ ብፍፁም የለን። ስለዚ ምልሻታት ኩሎም ምስቲ ሓይልታት ምክልኻል ትግራይ ብምኳን ኣብ ጎቦታትን ስንጭሮታትን ኮይኖም ነቲ ዝደለይዎ ሰራዊት እናቆረፁን እናበተኑን ዝያዳ ዓወታት እናተጓነፀፉ እቲ ኩሉ ዓይነት ኣደራዕ ድማ ነቲ ናይ ኣብይ ኣሕመድ ወታደር ይወርዶ ከም ዘሎ። ስለዚ ወታደራዊ ዓወት ኣብ ትግራይ ከምዘይብሉ ኣብይ ኣሕመድን እስያስን እስያስ ኣፈወርቂ ኣብታ ክወፀላ ዘይክእል ደረጃን ቦታን ምህላው ኣብይ ኣሕመድ እውን ምስቲ ናይ ወፃእን ናይ ውሽጥን ፀቕጥታት ሕጂ ዝወርዶ ደሎ እቲ ኣብ ውሽጢ ትግራይ ኣብ ማእከል ትግራይ ኣጋጢሞ ደሎ ሽግራት ብሙሉእ እንድሕር ዳኣ ርእናዮ ኣብ ክወፀሉ ዘይክእል ዓዘቕቲ ኣትዩ ዘሎ ማለት እዩ። ስለዚ
እቲ ተዓዊትናሉ ኢሎም ኣቐዲሞም ዝኣወጅዎ ኣዋጅ እንደገና ተመሊሱ ረመፅ ኮይኑ ጠጠው መበሊ ከሊእዎም ኣሎ ካልእ ሰራዊት ኤርትራ ንድሕር ዳርእናዮ ካብ መጀመርያ እትሒዝካ ናይ ሰራዊት ኤርትራ ሓገዝ ኣብዚ ውግእ እዚ ቀሊል ዘይበሃል እዩ ነይሩ። ሰራዊት ኤርትራ ኣብዚ ከቢድ ዝኾነ ሓገዝ እዩ ገይሩ። እዚ ድማ እዚ ናይ እስያስ ሰራዊት ብሓይሊ ተገዲዱ ንዓ ውረር ሕጂ ድደለካዮ ዝረኸብካዮ ኣብ ቅድሜኻ ዝረኸብካዮ ራሲኻ ኣብ ቅድሜኻ ዝፀንሐካ ቀቲልካ ድሌትካ ክትገብር ሓላፍነት ተዋሂብካ እዩ ዝብል መምርሒ ተዋሂቡ ብፍላይ ብዛላንበሳ ዝጀመሮ ውግእ እቲ ዝሓየ ዝበዝሕ ምዕራብ ትግራይ ኣብ ትሕቲ ፀላኢ ምስ ወደቐ እንደገና ብደቡቡን ከምኡ እንተኾነ ሓያል ውግኣት ኣብ በዓል ወልቃይት ሕመራን ስለዝነበረ ብድሕሪኡ እቲ ቦታ ክግደፍ ስለ ዘለዎ ንምብራቅ ትግራይ ኣትዩ ብሙሉኡ ካብ ዛላንበሳ ጀሚሩ ክሳብ መቐለ ዝኣተወ ሰራዊት እቲ ዝበዝሕ ናይ ኤርትራ እዩ ነይሩ። ስለዚ እቶም ኣገደስቲ ዝበሃሉ ቦታታት ተቋፃፂሩ ዘሎ ብምዕራብ ብምብራቅ ትግራይ ዓዲግራት እዩ ማይጨው መቐለ ውቕሮ ካልኦት ኩለን ከተማታት ብምብራቅ ትግራይ ዘለዋ ተቋፃፂሩ ዘሎ ናይ ሻዕብያ ሰራዊት እዩ። ስለዚ እቲ ዝበዝሕ ቦታታት ኣብ ሓገዝ ነቲ ናይ ኣብይ ኣሕመድ ክንዲ ዳርጋ ፍርቂ ዝኸውን ሓገዝ ናይ ሰራዊት ተገይሩሉ እዩ። እዚ ኣብ ውሽጢ ትግራይ ዝኣተወ ብዙሓት ካብኦም ብሓይልን ብበጠሎንን ከይተረፈ ክሳብ ክልተ በጠሎን ብሓንሳብ ሰሚረን ናብ ሓይልታት ምክልኻል ትግራይ ዝኣተወ ኣለዋ። ከባቢ መንሽሙ ዝነበራ እተን ኣብ መጀመርያ ኣብ ከባቢ ዓድዋ ዝነበራ ኣህዱታት ናይ ኤርትራ ክሳብ ክልተ በጠሎኒ ብጥርኑፍ መገዲ ናብ ሓይልታት ምክልኻል ትግራይ ኣትየን ምስ ሓይልታት ምክልኻል ትግራይ ኮይነን ዝዋጋኣ ክዋጋ ኢለን ዝወሰና ሓይልታት ኣለዋ። ብሓይሊ ብበጠሎኒ ብጋንታ እናኾና ካብ ዝተፈላለዩ ከባቢታት ተሸራሪፈን እየን ተንኣሃዱታት። ምክንያቱ ኣብተ ዝተገብረ ውጋኣት እቲ ናይ ትግራይ ሰራዊት ንምብታን ነቲ ሰራዊት መብዛሕትኡ ግዜ ቆሪፁ ይብትኖ ነይሩ። ምስተበተነቲ ናይ ኤርትራ ሰራዊት ድማ ናብቲ ናይ ትግራይ ሰራዊት ኢዱ ይህብ ነይሩ ማለት እዩ። ምናልባት ዘይተገለፁ ብዙሓት ዓወታት ኣለው ካብ ማእከል እቲ ሓበሬታ ዝረኸብናዮ ብዙሓት ናይ ኤርትራ ሰራዊት ናብ ናይ ትግራይ ሰራዊት ኢዶም ሂቦም እዮም። ብፍላይ ሕጂ ድማ ተረጋገአ ኩነታት ምስ ኣለወ ብቐፃሊ ካብቲ ነቲ ናይ ኤርትራ ሰራዊት ገገዲፎም ናብቲ ህዝቢ ይፅምበሩኣለው ማለት እዩ። ስለዚ እቶም ዓድታትን እቶም ከባቢታትን ድማ ነቶም ካብ ናይ ኤርትራ ወታደራት ዝመፅዎም ዓቂቦም ናብቲ ደጀን ዝበልዎ ቦታታት እናስገሩ እንድሕር ክቃለሱ ደልዮም ምስቶም ዝቃለሱሎ ቦታ እንድሕር ዳ ሰላማዊ መናብሮም ክመርሑ ደልዮም ድማ ናብቲ ውሕስ ዝበሃል ደጀን ናይ ሓይልታት ምክልኻል ትግራይ ይወስድዎም ኣለው። ስለዚ ሰራዊት ሻዕብያ ኣብ ትግራይ ኣትዩ ዘሎ ሰራዊት ሻዕብያ ኣብቲ መጀመርያ ምስቲ ኣስገዳድ ምስቲ ኩናት ብቅድሚትን ብድሕሪትን ዝነበረ ውግእ እቶም ሰበስልጣናት ኢትዮጵያ ድማ ኣብ ልዕሊ እቶም ናይ ኤርትራውያን ወታሃደራት ሙሉእ ሓላፍነት ወሲዶም ክሳብ ክርሽንዎም እንተተወጊኦም ክርሸኑ ከም ዘለዎም ክዳን ከዲኖም እዮም። ነቲ ናይ ፌደራል ክዳን እዮም ተኸዲኖም ዘለዉ ብምሉኦም። ስለዚ ከምኡ ተኸዲኖም እዮም ናብ ሓይልታት ምክልኻል ኤርትራ ዝመፁ። ሕጂ እቲ ናይ ኤርትራ ሰራዊት ኣብ ዘይዋፅኦ ኣብ ዘይምልከቶ ኣብ ንዕኡ ዘይምልከት እሞ ድማ ኣብ ልዕሊ ሕዋቱ ዝገብሮ ውግእ ብምዃኑ ብዝረኸቦ መገዲ ነቲ ሰራዊት ክገዲፍዎ ይወፅእ ኣሎ። ስለዚ ናይ ኤርትራ ሰራዊት እውን ኣብቲክወፀሉ ዘይክእል ደረጃ ይበፅሕ እዩ ዘሎ። ምክንያቱ ናይ ኤርትራ ሰራዊት ኣብ ሰዓት እዚ እንድሕር ዳኣ ክወፅእ ኮይኑ እቲ ናይ ኣብይ ኣሕመድ ሰራዊት ክጭፍለቂ ብሓፂር ግዜ እቲ ናይ ኣብይ ኣሕመድ ሳርቫይቭ ክገብር ኣይክእልን እዩ ብደይ ናይ ኤርትራ ሰራዊት። ናይ ኤርትራ ሰራዊት ኣብ ውሽጢ ትግራይ ምህላው ድማ ብዓለም ከቢድ ተፅዕኖን ከቢድ ፀቕጥን ክወርዶ እዩ ክሳብ ናይ ወታሃደራዊ ስጉምቲ ክውሰደሉ እዩ። ስለዚ ንኩሉ ዓይነት ናይ ዓለም ሕግታት ጥሒሶም የዝገብርዎ ዘሎ ኣብን እስያስን ድማ እዚ ሕጂ ኣብ መጨረሻ በፂሑ ዘሎ። ምክንያቱ ናይ ሻዕብያ ሰራዊት ሕጂ ካብኡ ንኒዮ ክፀናሕ ይክእልን ምክንያቱ ኣብዛ ሰዓት እዚኣ ኣሉ እንዳበሉ እዮም ፀኒሖም። ናይ እስያስ መንግስቲ ክሳብ ሕጂ ዝኾነ ይኹን መግለፂ ይሃበን ክሳብ ሕጂ ዝኾነ ዓይነት መግለፂ ከይሃበ ኣፅቂጡ ቆርጢ መወስቕ ኢሉ ኣሎ። እዚ እንታይ ደመልክተካ ኣብኡ ኣትዩ ከም ዘሎ መርትዖታት ተረኺብዎ ከም ዘሎ ንሱ እውን
ንዝህቦ መልስታት ሓደገኛ ምዃኑ ንዕኡ ኣይኣተኹን እንድሕር ኢሉ ከምዝኣተወ መረጋገፅ ኣሎ ሕጂቲ ኩነታት ክሳብ ብሳተላይት ናይ ምዕዛብ ክስተሓት ስለ ዘሎ ማለት እዩ። ስለዚ ዋላ ከምኡ እዮም እውን ውድብ ሕቡራት ሃገራት እውን እቲ ሕጂ ረኺበ ኣለኹ ዝበሎ መርትዖ ብሳተላይት ዝረኸቦ እዩ። ስለዚ እዚ ድማ ሰራዊት ኤርትራ ካብቲ ቦታ ክወፅእን ናይ ዘይክወፅእን ኣብ ሓደገኛ ኩነታት ተወዲቑ ኣሎ ማለት እዩ። ወፂኡ ካብኡ እውን ዝመሃር ኣይኮነን። ካልኣይ እቲ ውግእ ከም መሊሱ ጠጠው ዝብለሉ ምክንያት የለን። ምናልባት ብሰላማዊ መገዲ እንድሕር ድኣ እቲ ውግእ ክፈትሕዎ ፈቲኖም ሰራዊት ኣብይ ኣሕመድን ሰራዊት እስያስን ካብቲ ዘለዎ ቦታ ብሰላም ክወፁ ይኽእሉ እዮም። ሕጂ ግን ካብቲ ኣትዮሞ ዘለዎ ብሰላም ክወፁ ይኽእሉን እዮም። ምክንያቱ እቲ ዘጋጥሞም ንክወፁ ክብሉ ዘጋጥሞም ሓደጋ ዝኸፍአ ዝኸበደ ክኸውን እዩ ማለት እዩ። ስለዚ ኣብቲ ብፍላይ ኣብ ምብራቅ ትግራይ ዘሎ ሰራዊት ኤርትራ ኣብ ምብራቅ ትግራይ ዘሎ ዝበዝሕ ሰራዊት ኤርትራ ክሳብ መቐለ ተዘርጊሒ ዘሎ እዚ ሰራዊት እዚ ድማ ነታ ትግራይ ዓበይቲ ስትራቴጂካዊ ዝበሃላ ቦታታት ተቋፃፂርዎን ዘሎ። ስለዚ እዚ እንድሕር ድኣ ወፂኡ ናይ ኣብይ ኣሕመድ ሰራዊት ዳርጋ ብምሉኦም ተወዲኦም እዩ። ክፍለ ሰራዊታት ናይ ኣብይ ኣሕመድ ዳርጋ ኩለን መናህናሂለን ተወዲአን እዩ። ስለዚ እቲ ተሪፉ ደሎት ናይ ኤርትራ ሰራዊት እዚ በዝሕ ማለት እዩ። ስለዚ እቲ ናይ ኤርትራ ሰራዊት ድማ እዩ እቲ ሕጂ ነቲ ቦታታት ሒዝዎ ዘሎ። ካብቲ ቦታታት እንድሕር ድኣ ክወፅ ኮይኑ ድማ ንሱ እውን ኣብ ሓደጋ ይካኣቱ ንዕ እውን ኣይተርፎን እዩ ማለት እዩ። ክድምሰስ እናቆረፅካ ክድምሰስ እዩ። ስለዚ እቲ ኩነታት ናይ ኣብይ ኣሕመድን ናይ እስያስ ኣፈወርቅን ኣብ ሰዓት እዚ ኣብ ክወፅሉ ዘይክእል ምክንያቱ እቲ ናይ ትግራይ ሰራዊት ሳርቫይቭ ጌሪ ኦረዲ ናይ ትግራይ ሰራዊት እቲ ቀንዲ ዝኸበደ ዝነበሮት ናይ መጀመርያ ናይ ህዝቢ ሓላፍነት እዩ። እቲ ህዝቢ ኣብ ኩለን ከተማታት ዝነበረ ህዝቢ ኩሉ ማሕበራዊ ኣገልግሎት ክህልዎ ስለ ዘለዎ እቲ ዝኸበደ ስራሕ ንዑ ምክልኻል እዩ ነይሩ። ከተማታት ምስ ገደፈን ግን እቲ ኩሉ ዓይነት ኣብ ልዕሊ ዝነበረ ፆር ወሪዱ ፀራይ ፀላኢኻ ምክርታም ኣብ ደዲ ጥዕመካ ቦታ ንፀላኢኻ ብተድማዓሉ መገዲ ትግራይ ድማ ኣዝያ ንውግእ ትኸውን ቦታ ብምዃና ኣዝዩ በረኽትን ሜዳታትን ዓሞቕትን ኩርባታትን ዘለዋ ቦታ ብምዃና ኣብዝ ሓደርካዮ ሕደር ነቲ ፀላኢ ነቲ መሬቱ ዝፈልጥ ፀላኢ ከድምዖ ኣይክእልን እዩ። እሱ ብምዃኑ እዩ ድማ ሰራዊት ትግራይ ተዛንዩ ነቲ ኣብ ድደለየ ቦታ ብድደለየ መልክዕ ቆሪፁ ንሰራዊት ኢትዮጵያ ዝውቅዕ ዘሎ ማለት እዩ። ስለዚ እቲ ናይ ኤርትራ ሰራዊት ብፍላይ ከቢድ ብረት ኣሃድታት ናይ ኤርትራ እቲ ዳሓሸ ብዙሕ መጥቃዕትታት ዘይበፅሖ ኣሃዱ ክበሃል ይከኣል እዩ። ሓይልታት ኤርትራ ብዙሕ ስታት ዓንየን እየን። እቲም ከቢድ ብረት ኣሃዱ ግን ዝሓሽ እዮም። ምክንያቱ ብድሕሪት ስለዝኾኑ ብድሕሪኦም ከዓ ዝመፀ ዝኾነ ይኹን ሓይሊ ስለዘይነበረ እቲ ቅድሚ ዝነበረ ሰራዊት እዩ ተሃስዩ እምበር እቲ ከቢድ ብረት ኣሃዱ ግን ዝሓሸ ክስታይ ኣቋም እዩ ዘለዎ። እቲ ዝረኸበን ሰራዊት ኣፅዋራት እውን እናቀየረ ተሓደስቲ ኣፅዋራትን እናቀየረ በቲ ናይ ፌደራል ሰራዊት እምበርተን ናይ ኤርትራ ታንክታትን ኣፅዋራትን ናይ 40 ዓመት ዝገበራ እየን። እንተኾነ ግን እተን ናይ ኢትዮጵያ ሓደስቲ ናይ ኣብይ ኣሕመድ ዝነበራ ስታያት እናቀየረ ምናልባት እሱ ዝሓሸ ምክልኻል ወይ ከዓ ዓብይ ሓገዝ ነቲ ናይ በዳሂ ዝኸውን እቲ በዳሂ ዝኾነ ሰራዊት ናይ ኤርትራ ዝነበረ ሰራዊት እዩ። ምክንያቱ ዋላ እቲ ውሑድ ቁፅሪ ይኹን ብዙሓት ኣባላት ኣይምበሮ እምበር እቶም ናይ ኩናት ልምዲ ዘለዎም እቶም ድርካቦም ዝበሃሉ ዘይተበተኑ ክሳብ ሕጂ ኣብ ሰራዊት ስለፅንሑ ማለት እዩ። ስለዚ ሕጂ ሰራዊት ኤርትራ ኣብኡ ክሓቅቅ ኣይክእልን እዩ፣ ክወፅእ ከዓ ኣይክእልን እዩ። ስለዚ ክልተ ከበድቲ መሰናክላት እየን ዘለውኦ ናይ ኤርትራ ሰራዊት። እንድሕር ክወፅእ ኮይኑ ብሰላማዊ መገዲ ክወፅእ ዝኽእል፣ እናተዋግአ ክወፅእ ኣይክእልን እዩ። ስለዚ እንድሕር ዳ ብሰላማዊ መገዲ ክወፅ ኮይኑ ከዓ ናይ ሰላም ውዕል ክፍረም ኣሎ። ኣብ መንጎ ክኣቱ ኣለዎ ሓያላት ሃገራት ኣትየን ወይ ውድብ ሕቡራት ሃገራት ወይ ሃገራት ሕቡራት መንግስታት ኣፍሪካ ኣብ መንጎ ኣትዮም እንድሕር ሰላማዊ ስታይ ከምፅኡ ዝኽእሉ ኮይኖም እንተዘይኮይኑ ሰራዊት ኤርትራ እውን ኣብ ክወፀሉ ዘይክእል ደረጃ እዩ ወዲቁ። ሕጂ ነብሱ ጥራሕ ዝከላኸል ዘሎ ኣብተን ዘለዎም ቦታ ኮይኑ ንክከላኸል ጥራሕ እዩ። ምክንያቱ ክንቀሳቀስ ኣይክእልን እዩ፣ ካብኡ ንኒኦም ክስጉም ኣይክእልን እዩ። ተን ባህላ ዕላማታት ንሰኒ ነረን ኣበን በፂሑ ኣሎ። ካልእ ገጠራት ትግራይን መላእ ሰፊሕ መሬት ትግራይን ክቋፃፅር ኣይክእልን እዩ። ይፈልጥዎ ከዓ ንሳቶም እቶም መራሕቲ ናይ ኤርትራ ወታደራውያን መራሕቲ
ንከተማታት ክቋፀሩ ክእሉ እዮም ንትግራይ ግን ክቋፀሩ ከምዘይክእሉ ይፈልጡ እዮም ንሳቶም ስለዚ ንነብሰብ እውን ኣብ ሓደጋ ይኣትውን እዮም ማለት እዩ ስለዚ እሱ ብምኳኑ እዩ ድማ ኣብተን ከተማታት ጥራሕ ተደኩኖም ዘለዉ ማለት እዩ ስለዚ ናይ ኤርትራ ሰራዊት ብፍላይ እቲ ከቢድ ብረት ዓብ ተራ ከም ዝነበሮ ኣብ ዝውግእ ዘይከሓድ ሓቂ እዩ ስለዚ እዚ ናይ ኤርትራ ሰራዊት እንድሕር ድኣ ወፅኡ ኣብ ትግራይ ሓንቲ ለይቲ እውን ክሓድር ኣይክእልን እዩ ናይ ኣብይ ኣሕመድ ሰራዊት ማለት እዩ መብዛሕትኡ እውን እሱ ይሒዝዎ ዘሎ ሕጂ ብፍላይ ኣብ ከባቢ መቐለ ኣብ ምብራቅ ትግራይን ዘሎ መብዛሕትኡ እቲ ናይ ኤርትራ ሰራዊት ይሒዝዎ ዘሎ ካልእ ኣዝዮም ምኩራት ናይ ኩናት ንነዊሕ ዓመታት ዝተፈላለዩ ተመክሮታት ዝነበሮም እዞም 525 ዝነበሩ እዮም 525 ኣብ ሰዓት እዚ ዳርጋ ናብ ቦጠሉ እንዳት ወዲቁ ዘሎ እቲ ዝነበረ ክፍለ ሰራዊታት ሰለስተ ክፍለ ሰራዊት እየን ነረን ብ525 ዝጥርነፋ እዚአን ሓደ ተን ኣዲስ ኣበባ ዝሕልው ዘለዉ ኮማንዶ ሓደ ሓሙሽተ ብርጌድ ኣለው እቲ ዝኸበደ ኣብኡ ዝሰርሑ ዘለው ካብተን ኣለው ዝበሃሉ ኣህዱታት ኣብ ኣዲስ ኣበባን ቤተመንግስትን እዮም ዝሕልው ዘለው እሶም እዮም ቶም እሙናት ሰራዊት ናይ ኢትዮጵያ ሕጂ ኣብ ሰዓት ዘለው እቲ ካልእ ድማ ኣብ ራያ ኣብዚ ምብራቅ ትግራይን ዳርጋ ዝበዝሕ ኣብኡ ጠፊ እዩ ስለዚ ብወጠሎንታት ዘይልክዑ ሰራዊት ጥራሕ ተሪፉ ዘሎ እቲ 525 ዝበሃል ንሰለስተ ክፍለ ሰራዊታት ዝጠርነፈ ማለት እዩ ሓደ ሜካናይዝ ሰለስተ ክፍለ ሰራዊት ዝጠርነፈ ማለት እዩ ስለዚ እዚ ሓይሊ እዚ እውን ኣብቲ መጨረሻ ደኺሙ እዩ ኣብ ሰዓት እዚ ንመንግስቲ ኤርትራ ኳስ ንቤት ፅሕፈቱ ንዓድሃሎ ክሕሉ ብዘይክእል ደረጃ እዩ ወዲቁ ዘሎ ማለት እዩ ስለዚ ኣብዚ ሰራዊት ኤርትራን ሰራዊት ኣብይ ኣሕመድን ናይ ኣምሓራ ምልሻን ኣብ ልዕሊ ትግራይ ዝገበርዎ መጥቃዕቲ ልክዕ እቲ ከተማታት ክቋፃፀርዎ ክኢሎም እዮም ምክንያቱ ዘይተደልየ መስዋእቲ ዘይተደልየ ናይ ኣጥፊኻ ምጥፋእ እዚ ዓይነቱ ውግእ ስለዝነበረ ነቲ ከተማታት ፈኒኻ ካብቲ ከተማታት ወፂኻ ከተማታት ከይዓኑ ኣብ ከተማታት ዘሎ ህዝቢ ከይጉዳእ ምእንቲ ነቲ ከተማታት ክቋፃፀርዎ ገዲፍካ ሰራዊትን ሓይልታት ምክልኻል ትግራይን ግን ኣብ ጎቦታትን ስንጭሮታትን ናይ ትግራይ ኮይኖም ክዋግኡ ብምምራፅ ነቲ ውግእ ሳርቫይቭ ክገብሩ ክኢሎም ሓደ ትማሊ ብርሃኑ ጁላ ኢትዮጵያ ኤታማጆር ሹም ንተወለድቲ ኣምሓራ ኣኪቡ ኣብ ኣዲስ ኣበባ ካልእ ክኾኑ ይክእሉን እዮም ናይ ኣምሓራ ስነ ሓሳብ እውን ዝብብሉ ኮታ ሰበ ስልጣናት ናይ ኢትዮጵያ ኣኪቡ መድረስ ሚዑ ነይሩ ናይ ሓደ 20 ደቂቃ ክኸውን ክሳብ ሕጂ ዝተወግአ በዓል ስልጣን ዝተቐትለ በዓል ስልጣን ዝተታሕዘ በዓል ስልጣን የለን ኢሉ ማለት ኩሎም ማሕበራዊ ሚድያታት ክዛረብዎ ዝቀነዩ ሓሶት ብምሉኡ ሓሶት እዩ ስለዚ ክሳብ ሕጂ ዝተታሕዘ በዓል ስልጣን የለን ዝተወግአ በዓል ስልጣን የለን ዝተማረኸ በዓል ስልጣን የለን ስለዚ ክሳብ ሕጂ ተገይሩ ዘሎ ውግኣት ዝኾነ ዓይነት ዕላሙኡ ዝሃርበ ከምዘይኮነ ትማሊ ብወግዕ ገሊፁ ኣሎት ማለት እቲ ናይ ምክልኻል ስታፍ ማለት እዩ ስለዚ እቲ ንሳቶም ሰላም ከነኽብር ኢና ንናይ ትግራይ መራሕቲ ክንቀትል ኢና ንናይ ትግራይ መራሕቲ ኣሲርና ክንሕዝ ኢና ኢሎም ዝወልዕዎ ውግእ ክሳብ ሕጂ ዕላማ ኣልቦ ኮይኑ ተሪፉ ማለት እዩ ኣብ መጨረሻ እውን ትማሊ ኣብ ዝተገብረ ውግእ ክፍለ ሰራዊት 31 ብቕትማሊ ኣብ ዝተገብረ ውግእ እቲ ክፍለ ሰራዊት 31 ኣለኹ ዝበሃል ኣብታ ናይ መጨረሻ ናይ መቐለ ምስተታሕዘት ዝመፀ ነዊሕ ተመክሮ ኣለዎ ተባሂሉ ዝምካሐሉ ወታደር ጎሲሶም ኣብ ቆላ ተንቤን ምስ ኣውረድዎ ኣብኡ ሓሙክሽቲ ገይረዎ ማለት እዩ ብበራጊል ዘይኮና ቁንጣሮ ኣሃዱ ንኣላማጣ ገፁ ሓዲሙ ሰጊሩ ማለት እዩ ስለዚ እቲ ናይ ትግራይ ናይ ምክልኻል ሓይሊ ዝተታሕዘ ቦታ ይተሓዝ በቲ ዝጥዕም መገዲ ጥራይ ይጨፍጨፍ እዩ ዓቕሚ ፀላኢ ምድኻም እዩ እስትራቴጂ ተታሒዙ ዘሎ ናይ ትግራይ ሰራዊት ዓቕሚ ፀላኢ ምድኻም እዩ መጨረሻ ምጥቃዕ እዩ ስለዚ ዓቕሚ ፀላኢ ንኣእስታት ልዕሊ ሓደ ወርሒ ዝኣክል ዓቕሚ ፀላኢ እናዳኸምካ መጢጥካን ዘርጊሕካን እቲ ሰራዊት ኣብ ዘ ዘለዎ ቦታ እናቁረፅካ እናኸርተምካ ዓቕሚ ፀላኢ ምድካም ይፀኒሑ ልክዕ ከዓ ከምኡ ዕላሙ ወቂዕ እዩ ኣብ ሕጂ ድማ ስትራቴጂካዊ ዝኮነ ቦታታት መዋግእ ክኾነካ ዝኽእል ነቲ ደጀን ክኾነካ ዝኽእል ቦታታት ድማ ሕጂ ዳግም ከም በዓል ሽረን ሸራሮን ከባቢ ብምሉእ ክማእኸል ትግራይ ድማ ሓራውፂዎ ኣሎ ማለት እዩ ስለዚ እዚ ስልቲ እዚ ድማ
ነቲ ህሉ ኩነታት ናይ ኢትዮጵያ ፖለቲካ ሓኒቑ ሒዝዎ ኣሎ። ምክንያቱ ኣብ ውግእ ክትገብር ከለኻስ እቶም ዕላማታት ክትዕወተሎም ኢልካ ዝተበገስካሎም ዕላማታት እንተወቂዕካዮም ጥራሕኻ ኣብቲ ውግእ ስዒረ ትብል ተዓዊተ ትብል እምበር ነቲ ሒዝካዮ ዝመፀኻ ዕላማ እንድሕራ ዘይተዓወትካሉ ትማሊ በዓሉ የተማጀር ሽም ኢትዮጵያ ዋላ ሓደ ሰብ ካብቶም ንደልዮም ናይ ህወሓት መራሕቲ ዝተሃረመ የለን ዝተማረኸ የለን ዝተቐትለ የለን ኢሉ መግለፂ ክህብ ከሎ እቲ መሰረታዊ ዕላማታት ናይቲ ኩናት ድማ ንመራሕቲ ትግራይ ኣብ ትሕቲ ቁፅፅር ንምእታው እዩ ነይሩ ዕላማ። ስለዚ መራሕቲ ትግራይ ኣብ ትሕቲ ቁፅፅር ንምእታው ዝተገብረ ዕላማ ፈሽሉ ማለት እዩ። ስለዚ በቲ ውግእ ኣይተዓወትካን ማለት እዩ። እዚ ድማ ንሳቶም ኣይደኖ ብከመይ ዓይነት ከም ዝረኣይዎ እስያስ ኣፈወርቂ ፀልእ ስለ ዘሎ ዋላ ነቲ ህዝቢ ትግራይ ኣልሚምካ ጨፍጪፍካ ከምቲ ናይ ኤርትራ ጌርካ ኣጥፊእካ ሓድሽ ሕብረተሰብ ትፈጥሮ ኣለዎ ሓድሽ ህዝቢ ትመፅእ ኣምሓራይ ዶ ወልቃይ ዶ እንዳበለ እቲ ማሓራያዊ ቅመጥ በቃ ንእስያስ ድሰግድ ንእስያስ ሳርቫይቭ ክገብር ዝኽእለሉ መገዲ ምፍጣር እዩ ነይሩ። ከምኡ ብምዃኑ ድማ ከተማታት ኣልማማ እናጨፍጨፈ ገዛገዛ ኣትዩ እናቐተለ ንብረት ናይ ህዝቢ ድስቲ ክስኩስቲ ከይተረፈ እናዕነወ ዝመፀ ማለት እዩ። እቲ ናይ ኣብይ ኣሕመድ ኣተሓሳስባ ግን ኣብይ ኣሕመድ ብጣዕሚ ናይ ቆልዓ ኣተሓሳስባ ዘለዎ ብቕዓት ዘይብሉ ውግእ እውን ዘይፈልጥ እቲ ዝገብሮ ተግባር እውን እንታይ ከምፃኣሉ ከምዝኽእል ሳዕቤን ከይፈለጠ ኣብ ሽግር ኣትዩ ማለት እዩ። ኣብዛ ሰዓት እዚኣ ኣብይ ኣሕመድ ኣትዋ ዘሎ ፀገም ውሽጣዊ ፖለቲካ ናይ ኢትዮጵያ እዩ ተሸጊሩ ዘሎ። ሕጂ ኣብይ ኣሕመድ ልክዕ ከምዚ ጎይኻ ትበፅሖ መገዲ መሲልዎ ነቲ ውግእ ጀሚርዎ ማለት እዩ። እቲ ውግእ ክጅምሮ ከሎ በቃ መራሕቲ ትግራይ ክሕዞም እየ ዝብል እቲ ዝኸፍአ ድማ እቲ ናይ ኢትዮጵያ ሰራዊት እቲ ዝህቦ ዝነበረ ሓበሬታ ጉጉይን ዝንቡዕን ሓበሬታ ኣኽቢብናዮም ኣለና ክወፁ ብዘይክእሉ ደረጃ በፂሖም 10 ኪሎ ሜትር ተሪፉ 50 ኪሎ ሜትር ተሪፉ እናበሉ ንህዝቢ ኢትዮጵያ ከታልልዎ ዝፀንሑ እንተረኣኻ መጨረሻ ኩሉ እቲ ናይ ትግራይ ዓቕሚ ስእልታት ጥራሕ እዮም ረኪቦም ታሲራን ስእልን እዮም ረኪቦም ናይቶም ሰበስልጣናት መንግስቲ ትግራይ ዝነበሩ ኣብ ዝኾነ ቤት ፅሕፈቶም ተደርቢዩ ፀንሐ ንኣሽቱ ስእልታት ቁራፃት ወይ ኦፊሶም ገለመለ እዮም ረኪቦም እምበር ዝረኸብዎ ነገር የለን ዋል ሓንቲ። ስለዚ ኣቐዲምካ ግቡእ ምድላዋ ስለተገብረሉ ፀላኢ ክትዕወተሉ ይከኣለን ማለት እዩ ነቲ ዕላማ ሒዝዎ ዝመፅእ። ስለዚ ናይ ኣብይ ኣሕመድ እቲ ዝኸበአ ሽግር ሕጂ ኣብቲ ውሽጣዊ ፖለቲካ ኢትዮጵያ እዩ። እቲ ውሽጣዊ ፖለቲካ ኢትዮጵያ ድማ ተቀዳማይ ፀገም ኮይንዎ ዘሎ ነቲ ኩናት ክውላዕ ወይ ከዓ ነቲ ኩናት ከጓህር ዝፀንሐ ኣምሓራ እዩ። ኣምሓራይ ነቲ ስልጣን ናይ ማእከላይ መንግስቲ ሙሉእ ብምሉእ ንምቁፅፃር፣ ካልኣይ እቲ ኣብ ትግራይ ዝነበረ ሓይሊ እቲ ናይ ኣምሓራ ሓይሊ ዝያዳ ዓብላሊ ክኸውን እሞ ብድሕሪ እታ ኢትዮጵያ ትበሃል ዳግም ኣብታ ዝነበረታ ናይ ቀደም። ምክንያቱ ሕጂ እቲ ዝዓበየ ሓይሊ ኣብ ትግራይ ዘሎ ሓያል ዝበሃል ፖለቲካ ኣብ ትግራይ ዘሎ። ስለዚ እቲ ናይ ትግራይ ፖለቲካ እንድሕር ተሳዒሩ ንኣምሓራይ ሓያል ክኸውን ማለት እዩ። ንኦሮሞ ብዝተፈላለየ መገዲ ኣዳኺሞሞ እዮም፣ መራሕቲ ኣሲሮም ነቶም ፖለቲከኛታት እናቐተሉ እናእሰሩ እናጥፉ ብዘካ እዚ ነቲ ናይ ብልፅግና ፓርቲ ዝበሃል ናይ ኦሮሞ ድማ ብተወሰነ መልክዑ እስኹም ናይ ሸዋ ኦሮማ ኢኹም እዚኣቶም ናይ ወለጋ ኦሮማ እዮም እንዳበሉ ብሃይማኖት ብዓሌት እናፈላለዩ ነቶም ዝደልዮም ሰባት ድማ እናሓዙ ክኸዲኦም ፀኒሖም። ሕጂ እቲ ዝሓየለ ነገር ንኢትዮጵያ ነፃነት ዝህባ ሓይሊ ኣብ ትግራይ ዘሎ ፖለቲካ እዩ። እቲ ኣብ ትግራይ ዘሎ ፖለቲካ ንመላእ ኢትዮጵያ መላእ ኢትዮጵያ ብሄር ብሄረሰባት ዝበሃሉ ህዝቢ ትግራይ ክዕወት እዮም ዝፅበ እዩ ዘሎ። ስለምንታይ ህዝቢ ትግራይ እንተተዓዊቱ ናፅነቶም ክቕፅል ይኽእል እዩ፣ ናፅነቶም ከዓ ክሕደስ ይኽእል እዩ። እንድሕር ድኣ ህዝቢ ትግራይ ተሳዒሩ ግን ህዝቢ ኣምሓራ እዩ ነቲ ስልጣን ሒዝዎ ዘሎ። ናይ ኣምሓራ ኤሊት እዮም ሒዞምዎ ዘለዉ ስልጣን፣ ብሓፂሩ ኣምሓራ እዮም ኣብ ስልጣን ዘለዉ። ሕጂ ኣብይ ኣሕመድ ጨውዮም ነቲ ንዕኡ ልዑል ክብሪ ብምሃብ ልዑል ሓፍ ብምባል ንኣብይ ኣሕመድ እሳቶም ጥራሕ ነቲ ከባቢ ከም ድቋፀርዎን ንኣብይ ኣሕመድ ድቃወም ድማ ከም ድእሰርን ከም ድርሕቕ እንተገይሩ ኣብዚ ሰዓት እዚ ሕጂ እቲ ናይ ኣምሓራ ኤሊት ወይከዓ እቲ ናይ ኣምሓራ ህዝቢ እዩ ነቲ ስልጣን ሒዝዎ ዘሎ። ስለዚ ኣብ ልዕሊ ትግራይ ንዝግበር ውግእ ድማ ቀዳሞት ኣጣቃዕቲ ኣምሓራ እዮም ነይሮም። ኣምሓራ ድማ ክቱር ፅልእ ዘለዎም ናይ ተሰዓርነት መንፈስ ስለ ዘለዎም ቅድሚ ሕጂ ስዒሮምና ኢሎም ኩሉ ግዜ ኣብ ኩርምቶም ዝሓዝዎ
ጽልእ ስለ ዘለዎም ብቐጥታ ትውግእ ምስ ተላዓለ ህዝቢ ምሓራ ኩሉ ኣብ ነንሕድሕዱ ዘይሰማማዕ ሰራዊት ዝተጠርነፈ ሰራዊት ዘይነበሮ ምልሻታቱ በቢ ዝኸድዎ ድምጅርጡን ድሰርቁን ድዕምፁን ዝነበሩ መንእሰያት ኣብ ፍቆዶ ከተማታት ብሓፂሩሲ እቶም ናይ ክልል ኣምሓራ ኣመሓደርትስ ኣብ ናይ ኣምሓራ ክልል ኣይቀመጡን እዮም ኣዲስ ኣበባ እዮም ዝቕመጡ። ምክንያቱ ኣብ ክልል ኣምሓራ ሰላም ስለ ዘየለ፣ ኣብ ክልል ኣምሓራ ብፍፁም ሰላም ኣይነበረን። ስለዚ ነቲ ዘይነበረ ሰላም እንተኾነ ግን ኣብ ወራር ትግራይ ስለዝመፀ ንትግራይ ንምውራር ስለዝተባሃለ ኩሎም ኣብ ሓደ ተጠርኒፎም ማለት እዩ። ማለት በቢ ዝኸድዎ ከይዶም ዘሚቶም ንምምፃእ ዓሚፆም ንምምፃእ ኩሎም ናይ ኣምሓራ ፍሉይ ሓይሊ፣ ናይ ኣምሓራ ምልሻ፣ ናይ ኣምሓራ ፋኖ ዝበሃሉ ናይ ዓዋሉ ጉሩብ እዚኦም ብምልኦም ኣብ ቅድሚኦም ብፀንሖም ብረት እናልዓሉ ኣብ ልዕሊ ህዝቢ ትግራይ እዚ ዘይበሃል ገበን ግፍዕን ፈፂሞም ማለት እዩ። እዚ ድማ ነቲ ፖለቲካ ናይ ትግራይ ንምዕናው ነታ ትግራይ ትበሃል ሃገር ንምድቋስ ዳግም ኣብ ክወፅሉ ዘይክእሉ ናይ ኣምሓራ ግዝኣት ንምእታው ተባሂሉ ዝተሓሰበይ እዚ ድማ ክፍፀም ኣይከኣለን። እዚ ክፍፀም ኣይከኣለን እቲ ሓደ ረኪቦሞ ዘለዉ ንሳቶም ሕጂ ወልቃይትን ራያን በቃ በዓልና ሕጂ ተመሊስና የለና ሒዝናዮ ኣለና ብሓይሊ ሒዝናዮ ዘለና ኣይንፍንዎን ኢና እዚ ድማ ኣብ ኣምሓራ ክልል ክኣቱ ኣለዎ ተባሂሉ ድሮ ምምሕዳራት የቆምሉ ኣለዉ ማለት እዩ። ነቲ ገና ሓይልታት ምክልኻል ትግራይ ዘይበፅሖ ቦታታት ከም በዓል ወልቃይትን ራያን ናቶም ምምሕዳራት ገብሩ ኣለዉ። እዚ ሽግር እዚ እንታይ ፈጢሩሎም ኣብ ውሽጢ ኢትዮጵያ ውሽጣዊ ፖለቲካዊ ኢትዮጵያ ኣብ ሓደጋ እትዩ ማለት እዩ። ምክንያቱ ብኣንፃር ናይዚ እቶም ናይ ብልፅግና ናይ ኦሮሞ ናይ ብልፅግና እቲ ፌደራሊዝም ሕግን ስርዓትን ኣለዎ። ስለዚ ናይ ወሰን ከለላ እንድሕር ዳኣ ኮይኑ እሱ ብዘፍቅዶ እቲ ሕገ መንግስቲ ኢትዮጵያ ብዘፍቅዶ መሰረት ዳኣ ዝኸውን ዘለዎ እምበር ብሓይልን ዝሓዝካዮ ቦታ ናተይ ኢልካ ክትክልሎ ቁኑዕ ኣይኮነን ዝብል ዓብይ ወሳኒ ሕቶም ፅኦም ማለት እዩ። ሕጂ ኣብ ውሽጢ ኢትዮጵያ ናይ ኦሮሞን ናይ ኣምሓራን ልሂቃን ወይ ከዓ እቲ ብልፅግና ናይ ኣምሓራን ብልፅግናን ናይ ኦሮሞን ኣብ ዘይሰማምዑሉ ደረጃ በፂሖም ማለት እዩ። እዚ ድማ እቲ ናይ ኣምሓራ ብልፅግና ነቲ ናይ ፌደራል ስልጣን እናተቋፃፀረ ስለዝኸይድ ዘሎ እቲ ናይ ኦሮሞ ናይ ብልፅግና ክስታይ ድማ ሰበስልጣናት ድማ ይርድኦም ኣሎ። ሓደ ብሓደ እናተጨጨፉ ከይዱ እንደገና ሙሉእ ብምሉእ እቲ ስልጣን ኣብ ውሽጢ ናይ ኣምሓራ ብሄር ጥራሕ ይኣቱ ብምህላው ብድሕሪ ወልቃይትን መንሽሙን ድማ እቲ ስዒቡ ዝመፅእ ምክላል ናይ ኣዲስ ኣበባ ይኸውን። ስለዚ ኣዲስ ኣበባ ናብ ኣምሓራ ክልል ክትኣቱ እያ፣ ወልቃይትን እንታሽሙን ናብ ኣዲስ ኣበባ ክኣቱ፣ ወሎ ኦሮሞ ዝበሃል ዝነበረ እዚ ሕጂ ኣብ ወሎ ኣትዩ ደሎ ናይ ኣምሓራ እዩ ተባሂሉ ንዓሰብ ገፁ ንምቕራብ ንወደብ ዓሰብ ልክዕቲ ካርታኦም ኣብ ዝተፈላለዩ እዋናት ስእልዎ ካርታታት ናይ ኣምሓራ ብሓፂሩ ኣምሓራ ግዝኣቱ የስፋሕፋሕ ኣሎ ነዚ ኩነታት እዚ ተጠቂሙ። ኦሮሞ ድማ ነዚ ኩነታት እዚ ተጠቂሙ ድማ እቲ ናቱ ግዝኣታት ክዕቅብን እቲ ናይ ፌደራሊዝም ውዕል ቃል ኪዳን ክፀንሕ ከም ዘለዎን ይቃለስ ኣሎ። ኣብዚ ሕጂ ኣብይ ኣሕመድ ኣብ መንጎ ኮይኑ ተቐርቂሩ ይርከብ ማለት እዩ። ሕጂ እቲ ሽግር ዘሎ እቲ ምስ ኣብይ ኣሕመድ ዝለዓለ ዝሰርሕ ዘሎ እቲ ናይ ኣምሓራ ናይ ብልፅግና ፓርቲ እዩ። እቲ ናይ ኣምሓራ ናይ ብልፅግና ፓርቲ ከዓ ነቶም ናይ ኦሮሞ ናይ ብልፅግና ፓርቲ ከዓ እናጓነዮም ይኸይድ ኣሎ። እዚ ብምኳኑ ኣብይ ኣሕመድ ኣብዚ ኣብ መንጎ እዩ ተቐርቂሩ ዘሎ። ስለዚ እቲ ክወስዶ ዝኽእል እንታይ እዩ? ናይ ሓይሊ እንታሽሙ ሓይሊ ስጉምቲ እንተዘይኮይኑ ካልእ ኣማራፂ የብሉን ማለት እዩ። ምክንያቱ ኣብ ማእከል ተቐርቂሩ እዩ ዝርከብ ዘሎ። ስለዚ ኣብይ ኣሕመድ ብውሽጥን ብደገን ዘለዎ ወጥሪ ብፍላይ ዝሕጂ ኣብ ውሽጢ ከምዚ ዓይነት ወጥሪ መፅኡ ዘሎ ምክንያቱ ብዙሓት ሕቶታት እዮም መፅኦም ሕጂ ኣምሓራ ናቱ ምምሕዳራት ከስፍሕ ይፍትን ኣሎ። እቲ ኦሮሞ ድማኒ እቲ ናይ ፌደራል ሓይሊ እቲ ናይ ፌደራል ሕጊ ቃል ኪዳን ንሱ ጥራሕ እዩ ኣብዛ ኢትዮጵያ ብሰላም ከነባብረና ዝኽእል ናይ ኦሮሞ ግዝኣት ከም ዘለዎ ናይ ትግራይ ግዝኣት ከም ዘለዎ እንታይ ደኣ መራሕቲ ፖለቲከኛታትን ኢና ንቕይር ዘለና እምበር ኣብ ካልእ ናይ መሬት ለውጢ እንድሕር ክመፅእ ኮይኑ ድማ ብሕጊ መንግስቲ ኢትዮጵያ መሰረት እዩ ክኸውን ዘለዎ ዝብል እዩ። ስለዚ ኣብዚ ስምምዓት ዘይምግባሮም ድማ ንኣብይ ኣሕመድ
ተወሳኺ ሽግር ኮይኑዎሎ ማለት እዩ ስለዚ ኣብ መንጎ ብልፅግና ኦሮሞን ብልፅግና ናይ ኣምሓራን ከቢድ ዝኾነ ምፍሕፋሕ ፍጠር ኣሎ እተን ካልኦት ንኣሽቱ ክስታያት ድማ መማቕርቲ እየን ምስ ኣበይ ኣሕመድ ኮይነን ነቲ ናይ ክልቲኦም ግጭት እንደገና ደጓሃህራ ደለዋ እተን ናይ ሶማልያ ምስ ኣበይ ኣሕመድ እዩ ኩሉ ዓይነት ምትሕግጋዛት ዝገብር እቲ ናይ ኩሎም ናይቶም ሕጂ ዝገበሮም መብዛሕቶም ምስ ኣበይ ኣሕመድ እዮም ስለዚ ኣብ ሰለስተ ናይ ፖለቲካዊ ኣረዳድኣ ተፈልዮም ኣለው እቶም ናይ ኣብይ ዝበሃሉ እቶም ንኣሽቱ ንኣሽቱ ክልላት በቲ ሕገ መንግስቲ ኢትዮጵያ ከም ዘለዎ ይቐፅል ዝብል ምስቲ ናይ ኦሮሞ ዘሰማምዕ እዩ እቲ ናይ ኣምሓራ ግን ነቲ ስልጣን ብዓብዩ ሒዝዎ ስለ ዘሎ ሕጂ ኢና ግዝኣትና ንስፍሕ ግዝኣትና ክንስፍሓሉ ንኽእል ግዜ ሕጂ ኢና ስዒርና ስለ ዘለና ዝብል መንፈስ ስለ ዘለዎም ነቲ ናይ ኣብይ ኣሕመድ ወጥሪ ከመሊሶም ናህሩ ሰማይ ሰቂሎም ኣለዉ ማለት እዩ ስለዚ ብመሬት ኣቢልካ ስልጣን ካብ ምስፍሕፋሕ ነቲ ዝደልይዎ ብፍላይ ምስቲ ናብ ወደብ ንምቕራብ ናይ ወደብ ዋናታት ናይ ምዃን ኮታ ናብቲ ዝነበረ ናይ መንግስቲ ሃይለማርያም ኣተሓሳስባን ኣረዳድኣን ኣጋዛዛኣን ንምምላስ ሓያል ፃዕሪ እዮም ዝገብሩ ዘለዉ ምሓራ ስለዚ እዚ ክፍፀም እንድሕር ደኣ ኮይኑ ድማ ምዝ ሕጂ ደሎ ነቲ ፖለቲካ ናይ ኢትዮጵያ ኣንቢብካ እንድሕር ዳኣ ርኢኻ እቲ ዓለም ኣብዚ ሰዓት እዚ ፎካስ ገይራትሉ ዘላ ኣብ ልዕሊ ህዝቢ ትግራይ ዝተገበሩ ዲፕሎማስያዊ ፀቕጥታት እንድሕር ዳኣ ርኢናኻ ነቲ ናይ ኣምሓራ ዕላማታት ክፍፀም ኢልካ ኣይሕሰብን እዩ ምክንያቱ ኣብ ሰዓት እዚ እቲ ቀዳማይ ኣብ ወጥራእቲ ደሎ መንግስቲ ኤርትራ እዩ መንግስቲ ኤርትራ ብክሳዱ ተሓኒቑ ኣሎ ኣብ ናይ ኢትዮጵያ ውግእ ኢድካ እቲኻ ኣለካ ዝብል እዚ ድማ ምጥሓስ ሕጊ እዩ እዚ ናይ ዓለም ሕጊ ጥሒስካ ኣብ ሳልሳይ ቦታ ከይድካ ኣብቲ የሰሓሕበኒ ኣብይ ኣሕመድ ብፅኑዕ ምስተሓተተ እንታይ ኢሉ ኣብቲ ንሳቶም ዝሓትዎ ዘለዎ ቦታ እዮም ዘለዎ ኢሉ ኣብቲ ኤርትራ ኣብቲ ተሓተሉ ደላ ቦታ እያ ኣትያ ደላ ኢሉ እቲ ተሓተሉ ደላ ኣበይ ስካዕ መቐለ ድዩ ቦታ የነፀረን ቦታ ከበይ እዩ ተባሂሉ ዝያዳ ንሳቶም እዮም ዝፈልጥዎ ኢሉ ስለዚ ቦታ እንድሕር የነፂርካ እቲ ኤርትራ ተሓተሉ ዝነበረት ቦታታት እንድሕር ክሳብ መቐለ ኮይኑ ኦኬ ኣብኡ የሎም ዘለዎ ማለት እዩ ስለዚ እቲ ዝኸፍአ ኣብዚ ሰዓት እዚ ወጥሪ ኮይኑዎ ደሎ ኢሳያስ ኣፈወርቅን ኣብይ ኣሕመድን እዩ እዚኦም ድማ እዮም ናይቲ ውግእ ገመነኛ ኣብይ ኣሕመድ እቲ ሕጂ ብናይ ውሽጥን ደገን ፀቕጥታት ዝኮነ ዘሎ ናይ ውግእ ገመነኛ እዩ ምክንያቱ ሰራዊት ኢትዮጵያ ኣብ ልዕሊ ህዝቢ ትግራይ ዝገበርዎ ገበናት ግፍዕታትን ብምሉኡ ዓለም እናፈለጠቶ ትኸይድ ኣላ እዚ ብምዃኑ ድማ ነቲ ኣብይ ኣሕመድ ዘለዎ ወጥሪ ዝያዳ ሰማይ ዕሪግዎ ኣሎ ማለት እዩ ስለዚ እቲ ናይ ውሽጢ ፀቕጢታት ኣብ ውሽጡ ዘሎ ፖለቲካዊ ምፍሕፋሕ ኣብይ ኣሕመድ ካብ ዓቕሙ ንላዕሊ ኮይኑ ተዋጢሩ ኣሎ ማለት እዩ ምክንያቱ ኣብይ ኣሕመድ እቲ ዝኸፍአ ፀገሙ ናይ ባዕሉ ዓቕሚ ዘይምውናን እዩ ዓቕሚ ስለ ዘይብሉ እቲ ሱ ንዕኡ ዝመፅዎ ቻለንጅስ ክብድሆም ኣይክእል እዩ እቲ ሓንቲ ሕጂ ወሲድዋ ዘሎ በቃ ብሓይሊ ምፍፃን እዩ ነቲ ዝመፆ ፖለቲካዊ ፀቕጢ ብሓይሊ ከተግብሮ ምፍታን ንኣብነት ሎማዓልቲ ዝለቀቆ ስእሊ እንድሕር ዳርኢና ኣብ ማእከል ኮይኑ ኣርባዕተ ወታደራት ሚሊታሪ ዝተኸደኑ ማለት እቲ ስእሊ እቲ ክትሪኦ ከለካ ንሕና ኳኹም ኢልናይ ንሰኣል እንታይ ንምንታይ ይኹም ኢልካ ምስኣል ማለት እንታይ ንምግባር እዩ ንስእሊ ንፌስቡክ ኢልካ ከምኡ ዓይነት ስእልታት ተሳኢልካ ኣጋጣሚታት ክስእለካ ክእል እዩ ኣብ ሓደ ኣጋጣሚታት ምስከድካ ነቲ ኣጋጣሚታት መሰረ ዝገበረ ኣብ ዘሎ ጋዜጠኛታት ወይከዓ ክትሰኣል ኢልካ ግን ወታሃደራት ጋርድ በርባዕተ ጌርካ ጋርድ ኣብ ማእኸሎም ኮንካ ሽጉጥ ሒዝካ ክትሰኣል መራሒ ሃገር ቀዳሚ ፌደራል መንግስቲ ኢትዮጵያ ሽጉጥ ሒዙ ክሰኣል ኢማጅን ማለት ክስታይ እቲ ናቱ ብቕዓት ንምግላፅ ዝኣክል ዝዛረቦ ዘሎ ኸ ስለዚ ኣብይ ኣሕመድ ውሽጣዊ ዓቕሚ ስለዘይብሉ ኩሉ ዓይነት ካብ ኢሳያስ ካብ ናይ ኣምሓራ ካብቲ ናይ ኦሮሞ ካብ ናይ ወፃኢ ኣዘዝቱ ብዝቕበሎም ርእሱ ተናዊፁ እቲ ዝገብሮን ዝጭብጦን ዘይብሉ ሰዓት ሕጂ በፂሑ ኣሎ ኢትዮጵያ ኣብ ሰዓት እዚ ኣብቲ ዝኸፍአ ምክንያቱ ኢትዮጵያ ልክዕ ምዝ ኩናት መሰረት ብምግባር እቲ ሽግራሃ ብኡ መንፅር እዩ ዝገፍሕ ደሎ ምክንያቱ ክፍትሑ ዝተሓተቱ ወይ ከዓ ንክፍትሑ ህዝቢ ዝፅበዮም ዘለዉ ሕቶታት ብዙሓት እዮም ብጣዕሚ ህዝቢ መናብሩ እናኸበረ ከይዳ ኣሎ
ህዝቢ ናይ ኢኮኖሚ ቅልውላው እናፈጠረት ከይዳላ ሓገዛት ካብ መላእ ዓለም ዝመፅእ ዝነበረ ኣብ ትግራይ ኣብ ኢትዮጵያ እናሓፀረ ይኸይዳሉ። ስለዚ ኣብ መጨረሻ ኢትዮጵያ ዓብዪ ቁጠባዊ ዕንወት እዩ ዘጋጥማ ዘሎ። እዚ ዝኸዶ ዘላ ቁጠባዊ ዕንወት ድማ ንነዊሕ ዓመት ስምራት ዝኸይድ ኣብ ጥሜትን ሽግርን ኣብ ሕድሕዳዊ ግጭትን ኣብ ምብትታትን ምብትታን ብሄራትን ዘእትዋይ ማለት እዩ። ስለዚ እዚ ኣብ ውሽጢ ኢትዮጵያ ኣጋጢሙ ዘሎ ፀገም ኢትዮጵያ ካብ ምፍራስ ዋላ ሓንቲ ዘድሕና ኣይኮን። ኩሉ ደሚርካ ክትሪኦ ከለካ ኢትዮጵያ ክትፈርስ ዝቀረበት ዑና ወይ ኳና ገዛ ምኳና ትርአየካ። ምክንያቱ ብሓደ ሓያል ፖለቲካዊ ኣተሓሳስባት ተነድቀት ኣይኮነትን። እቲ ዝኸፍአ ድማ ቁጠባ ኢትዮጵያ ዓኒ እቲ እሱ ጥራሕ ዘይኮነ ኩለን ብሄራት ኣብዛ ሰዓት እዚኣ ኣምሓራይ ዝገብሮ ዘሎ በደላት ኣብ ልዕሊ ህዝቢ ኢትዮጵያ እዚ ንኩለን ከዓ ከምኣ ብዕጨአን ክትበፅሐን ከም ትኽእል ከምኡ ዓይነት ሓይሊ ኣብ ልዕሊአን ክፍፅም ምኳኑ መንግስቲ ኢትዮጵያ ወይ ከዓ ናይ ኣምሓራ ኤሊት ኣዳዕሊአን ፈሊጠን ኣለዋ። ስለዚ እዚ ብምኳኑ ድማ ኣምሓራይ ዝበሃል ብኩሉ ብሄራት ናይ ኢትዮጵያ ብተፀልአ ብተፈርሐ ብተፈንፈነ ኮይኑ ኣሎ ማለት እዩ። ስለዚ ኣብ ልዕሊ ህዝቢ ኣምሓራ ከዓ ዝገደደ ኣብ ዝኸዶ ቦታ ብሰላም ክነብረሉ ኣብ ዘይክእል ቦታ ኣብ ዝተቐመጦ ቦታ ብሰላም ክነብር ኣይክእል እኒ ኣምሓራይ ድሕሪ ሕጂ። ምክንያቱ እዚ ሕጂ ዝግበር ዘሎ ግፍዒ ኣብ ልዕሊ ህዝቢ ትግራይ ኩሎም ናይ ኢትዮጵያ ብሄር ብሄረሰባት ብግልፂ እናርኣይዎ እናተረድእዎን እዩ ዝክድ ዘሎ። ስለዚ ነቲ ናይ ኢትዮጵያ ምዕናው ድማ ጠንቂ መሰረታዊ ጠንቂ ድማ ክኾነ እዩ። ካልእ ዲፕሎማስያዊ ፀቕጢ ዓለም ኣሎ። ኣብዚ ሰዓት እዚ ዓለም ነቲ ኩናት ናይ ኣብ ልዕሊ ትግራይ ዝተገብረ ውግእ ብናታ መለክዕን መምዘንን ክትፈልጦ ክትበፅሖን ክኢለ ካብ ዓለም ዝሕባእ ነገር ሕጂ የለን። እዚ ሕጂ ዓለም በፂሓቶ ዘላ ነዚ ኩነታት ሓደ መራሕቲ ትግራይ ብህዝቢ ዝተመረፀ መንግስቲ ምኳኑ ኣብ ትግራይ ዘሎ መንግስቲ ብህዝቢ ዝተመረፀ ብሕገ መንግስቲ ኢትዮጵያ መሰረት ዝገበረ ብምኳኑ እዩ። ስለዚ ኣብ ትግራይ ጥራሕ ሕጋዊ መንግስቲ ዘሎ በቲ መሰረት ናይ ኢትዮጵያ ሕጊ ማለት እዩ። ስለዚ እቲ ኣብ ልዕሊ ሰበስልጣናት ትግራይ ዝተወሰደ መጥቃዕቲ ድማ ብዓለም ደረጃ ቅኑዕ ኣይኮነን። ምክንያቱ ህዝቢ ዝመረፆ ሓንቲ ፌደራላዊት ስቴት ህዝቢ ዝመረፆ መሪሕነት ባዕልካ ማእከላይ መንግስቲ ከተውርዶ ምፍታን ሓደ ካብቲ እቲ ቅድሚ ሕጂ መጀመርያ ዘምፀኦ ክታዕ እንታይ ነይሩ? ገበነኛታት እዮም እዚኣቶም። ገበነኛ ትብሎ ንሓደ በዓል ስልጣን ወይከዓ ንሓደ ሰብ ግን ኣብ ቤት ፍርዲ ቀሪቡ ገበነኛ ምኳኑ ቤት ፍርዲ ምስ ኣረጋገፀት እያ። ስለዚ ዋላ ክሱስ እንተገይርካዮ እውን ገበነኛ ኣይኮነን። ምክንያቱ ስለዚ ከሰስካየስ ገበነኛ ማለት ኣይኮነን። ዓሌት ናይ ምፅናት ኩናት ምኳኑ ድማ ብንፁር ህዝቢ ዓለም ዝፈለጦ ድማ ኣብ ኩሎም ሴክተራት ዘለው ተጋሩ ካብ ስራሕ ተኣልዮም። ኣብ ኬንያ ዘሎ ዓቃብ ሰላም ሰራዊት ናይ ኢትዮጵያ ኣብኡ ደሎ ትግራዋይ ስልጣኑ ክሕደግ እንከሎ ካብቲ ታራ ወተሃደር ብረቱ ከውርድ እንከሎ ኣብ ኩለን ትካላት ናይ ኢትዮጵያ ተሓቲቱ መሊሱሉ እዩ። ኣብይ ኣሕመድ ተሓቲቱ እቲ ዝተሓተተሉ ንምንታይ እዩ ንተጋሩ ኣብ ፓርላማ ተሓቲቱ ብቀዳማይ ንምንታይ ተጋሩ ካብ ኩሉ ዓይነት ስልጣን ናይ ኢትዮጵያ ዝግለሉ ዘሎ ወይ ከዓ ስልጣኖም ዝሕደግ ዘሎ ኢሎም ምስሓተቶ እንታይ ኢሉ ንሱ ክልተ መልሲ ይመልሱ። እቲ ሓደ ንፀጥታና ክንብል ኢና ዝብል መልሲ ይሂቡ ኢትዮጵያውያን ኣይኮኑ ንሳቶም እውን ማለት እዩ። ወይ ከዓ እቶም እቲ ዝግበር ዘሎ ዓሌታዊ እዩ ማለት እዩ። ምክንያቱ ብሄር ዘተኮረ መጥቃዕቲ እንትኾነ ኢካ ደኣ እቲ ካልእ ብሄር እቲ ተወላዲ ናይቲ ብሄር እቲ ክጥቃዕኒ ኢልካ ትሰግኦ እምበር እንድሕር ደኣ ገበነኛታት ክትሕዝ ኮንካ እቲ ህዝቡ እውን ንፅየፎም እዩ ነቶም ገበነኛታት። ስለዚ የሕሊፉ እምበር ይበካ ዝያዳ ነቲ ህዝቢ ሲ ንገበነኛታት ሕሊፍ እዩ ድበካ እምበር ኣይሓብኦም ኣብ ዝኾነ ዓለም ዘሎ ዝኾነ ህዝቢ ዘሎ እዩ። ካልኣይ እታ ዝበላ መልሲ ድማ ንድሕነቶም ክንብል ኢና ሓደ ትካል ዝሰርሕ ሰብሲ ንድሕነቱ ክትብል ካብቲ ስራሕ ክትሰጎ ከለካስ ድሕነት ሂብካዮ ማለት ኣይኮነን። ማለት ብሓፂሩ ግን ዓለም ዝተረዳእቶ እንታይ ኣብ ልዕሊ ትግርኛ ተዛረብቲ ኣብ ኣዲስ ኣበባ ልዕሊ 47,000 ኣምስቲ ኢንተርናሽናል ፀብፀበቶ ክስታይ ኣሎ ልዕሊ 47,000
ኣብ ኣዲስ ኣበባ ተኣሲሮም ኣለዉ ከምዚ መፅንሒ ካምፕ ተገይሩ ኣብኡ ተኣሲሮም ኣለዉ ኤርትራውያን እንተጋሩ ትግርኛ ዝዛረብ ዝበሃል ኩሉ ፀላይ ኣብይ ኣሕመድ ይኮይኑ ዘሎ ብዛ ሰዓት እዚኣ። ስለዚ እዚ ድማ መሰረት ዝገበረ ዓሌት መሰረት ዝገበረ ወይ ከዓ ኣብ ልዕሊ ሓደ ሕብረተሰብ ወይ ከዓ ኣብ ልዕሊ ሓደ ብሄር ተኮር መጥቃዕቲ ዝግበር ዘሎ ምኳኑ ዓለም ብኩሉ ዓይነት መገዲ መረጋገፂ ረኪባ እያ። ስለዚ ዓለም ኣብዚ ሰዓት እዚ ኣብ ልዕሊ ናይ መንግስቲ ኣብይ ኣሕመድ ከቢድ ዝኾነ ፀቕጢ ኩለን ሃገራት ዘህብኦ ዝነበራ ረድኤት ጠጠው ከብላ ዘህብኦ ዝነበረ ሓገዛት ከቑማ ምስአን ዝነበረን ውዕላት ጠጠው ከብላ ኮታ ኩሉ ዓይነት ዲፕሎማስያዊ ፀቕጢ ንምግባር ኣብ ኢትዮጵያ ክሳብ ወተሃደራዊ ፀቕጢ ወይ ከዓ ወተሃደራዊ ስርሒት ንምግባር ዝተዳዳነዳሎ ብፍላይ ኣሜሪካ ኣብ ሰዓት እዚ ብፍላይ ኣሜሪካ ተሓያል ናይ ዓለምና ትበሃል ብህፁፅ ሰራዊትካ ተውፅእ ኢላ ተላ ንእስያስ ብህፁፅ ሰራዊትካ ተውፅእ ኢላ ተላ ናይ ረድኤት ትካላት ኣብቲ ህዝቢ ዝነብረሉ ከተማታት ክበፅሓ ኣለዎ ዝብል ሓያል ፀቕጢ ገይራ ኣላ። ስለዚ ኣብ ሰዓት እዚ ተጋሩ ኤርትራውያንን ኣብ ደገ ኮይኑ ብዝሰርሕዎ መገዲ ነቲ ኩነታት ብምሉኡ ንህዝቢ ዓለም ኣብ ምፍላጥ ልዑል ተራ ተፃዊቱ እዩ ሰብ። ስለዚ እዚ ተራ እዚ ድማ ነዚ ሕጂ ኣትያቶ ዘላ ፖለቲካ ኢትዮጵያ ተሸሚማቶ ዘላ ኣብ ውሽጢ ቀላይ ኣትዋ ድሎ ምክንያት ዝኮኖ ቀንዲ እቲ ዲፕሎማስያዊ ፀቕጥታት እዩ። ስለዚ ኣብ ልዕሊ ሰላማዊ ሰባት ዝግበር ዘሎ በደልን ግፍዕን ብዙሓት ጭብጥታት ዓለም ክትፈልጥ ክኢለ እያ። ስለዚ እዚ ድማ ሓደ ካብቲ ንኣብይ ኣሕመድ ነቲ መንግስቱ ኣብ ዝኸፍአ ደረጃ ውዲእዎ ዘሎ ካብ ዓለም ተነፅሎ ረኪብዎ ዘሎ ዋና ኣርእስቲ ማለት እዩ። ካልኦት ሰብኣዊ ሓገዛት ዝህባ ትካላት ኣብ ትግራይ ዝነበራ ሙለን ገሊአን ሰራሕተኛታትን ተቐቲሎም እዮም ወፃእተኛታት ሰራሕተኛታትን ተቐቲሎም እዮም ገሊኦም ብብዙሓት ግፍዕታት ዝወረዶም እዮም ገሊኦም ድማ ነቲ ሓቅን ጭብጥን ንዓለም ዘሕለፉ እዮም። ስለዚ ነቲ ዝግበር ዘሎ ኩነታት እቶም ኣብ ዝተፈላለዩ ትካላት ናይ ክስታይ ዝፀንሑ ወፃእተኛታት እውን ነቲ ኩነታት ንዓለም ብምፍላጦም ነቲ ኩነታት ብንፁር ዓለም ከረድኡ መንግስታቶም ከፍልጡ ስለዝከኣሉ ኣብ ሰዓት እዚ ኣብይ ኣሕመድ መንግስቲ ኢትዮጵያ ኣብ ዝኸፍአ ቅልውላው ናይ ፖለቲካ ቅልውላው ኣትኹም ዘሎ ብጀካቲ ቁጠባዊ ፀገም ፈጢሩሉ ዘሎ ኣብ ዝሓለፉ 2 ዓመት 3 ዓመት ንድሕሪት ደንቆልቆሎ ካብኡ ንላዕሊ ድማ ዲፕሎማስያዊ ዕንወት ዓንዩ ኣብ ሰዓት እዚ ብዝተፈላለዩ መራሕቲ ሓያላት መራሕቲ ዓለምና እናተናወፀ ይርከብ። ካብዚ ኩናት እዚ ክወፅእ ተኽእሎ ኣሎ ድዩ የለን? ኣብ መጨረሻ ዝመፅእ ንሱ እዩ። እዚ ውግእ እዚ ክሳብ ክስዕር ዘይከኣለ ክስዕር ኣይከኣለን። ስለዚ ካብ ውፅኢት ናይ ዝውግእ እዚ እንታይ እዩ? ከምኡ ይቐፅል ወይ ከዓ ክሳብ ናይ ምስዕዓር ግዜ ይዋጋእ ወይ ከዓ ለቂቁ ይውፃእ ወይ ብሰላም መገዲ ይፈታሕ። ሕጂ እቲ ሽግር ኮይኑ ዘሎ ንዚ እዩ። መፍትሒ ናይዚ ናይ ትግራይን ናይ ኢትዮጵያን ውግእ እንታይ እዩ? ስለዚ እቲ መፍትሒ ኣብ ሰዓት እዚ ምናልባት ብዓለም ደረጃ በቲ ፖለቲካ ሕጂ በፂሕዎ ዘሎ ናይ ኢትዮጵያ ፖለቲካ እንድሕር ኣርእና እቲ ፀገም ክወፀሉ ብዘይክእል ደረጃ ይወዲቆ ዘሎ ሕጂ ንሰላም ኩሉ ዓይነት መገድታት ዓፂዎ ስለዝፀንሐ ኩለን ሃገራት ድማ ነቲ ናይ ኣብይ ኣሕመድ ኣብ ልዕሊ ህዝቢ ትግራይ ዝገብሮ ዘሎ በደልን ጭቆናን ብሙሉእን ክቃወማ ጀሚረን ማለት እዩ። ስለዚ ሰላም እንድሕር ዘይደሊ ኮይኑ ብሰላም ክፈትሖ እንድሕር ዘይደሊ ኮይኑ እሞ ድማ እቲ ዝወፈረሉ ዕላማ ድማ ሕጋዊ ዘይኮነ ንሕጋዊ መንግስቲ ዘይሕጋዊ መንግስቲ እዩ ካብ ሕጊ ኣብ ሕጊ ከቅርበካ ዝብሎ ዘሎ። ስለዚ ዓለም ነዚ ብምሉእ ብምርዳእ ዲፕሎማስያዊ ፀቕጢ ብምግባር ኣብ ሰዓት እዚ ኩሎም ካብ ኩለን መንግስታትን ትካላትን ዓለምና ከቢድ ፀቕጢ ኣጋጢሞ ሕጂ ድሕዞን ድጭብጦን ዘይብሉ ኮይኑ ተሪፉሉ ሕጂ ፖለቲካ ኢትዮጵያ ካብ ዝባላሾ ወይ ከዓ ነስርዕ ካብ ዘይሒዝ ወይ ከዓ ሓደ ሼፕ ካብ ዘይህልዎ ዳርጋ ድሕር መለስ ፖለቲካ ኢትዮጵያ ኩሉ ዓይነት ፈተነታት ተፈቲኑ ዝፈሸለ እዩ። ሕጂ ኣብ መጨረሻ ኣብ ሓይሊ ምውሳድ እዩ ተበፂሑ። እቲ ፖለቲካ ብፖለቲከኛታት ክዕረ ወይ ክመሓየሽ ወይ ከዓ ተኸባቢርካ ናይ ምኻድ ዓቕሚ እናሃለወ ሕጂ ብሓይሊ ንኩለን ዒም ዝበለ ተሓጎም እናበልካ ብሓይሊ ንፖለቲካ ኢትዮጵያ ክትዕርዮ
ምፍታን ግዜ ኣብ ሰዓት እዚ ዝረአ ዘሎ እዚ ድማ እቲ ንኢትዮጵያ እቲ መጻኢ ተስፋ ዘጸልመተይ ምክንያቱ ኣብዚ ሰዓት እዚ ነዘን ዓበይቲ ብሄራት ዝበሃላ ናይ ኢትዮጵያ ብሓይሊ ፀቂጥካ ጨፍሊቕካ ቀቲልካ ከተመሓድረን ወይ ከዓ ስልጣንካ ክትቅፅል ኣብዘይትኽእለሉ ደረጃ እነፅሕን ዘለዋ ስለዚ ኢትዮጵያ ካብዚ ንንኦም ክንሪኣ ንድሕር ዳኣ ኮይና ምናልባት እቲ ሕጂ ክመፅእ ዝኽእል ኢልና ንሓስቦ ናይ ሰላም ድርድር እዩ ናይ ሰላም ስምምዕ እዩ ካልእ ኣማራፂ የለን ምክንያቱ ንኣብይ ሓንቲ መገዲ ክትኮነ ትኽእል ናይ ሰላም ድርድር እያ እዛ ናይ ሰላም ድማ ምናልባት ቅድመ ኩነት ክህልዋ እዩ ብመንግስቲ ትግራይ እታ ናይ መጀመርያ ቅድመ ኩነት መጀመርያ ካብ ኩለን ግዝኣት ትግራይ ውፃ እያ እታ መጀመርያ ብድሕሪኡ ናይ ሰላም ውዕል ዘተ ክንገብር ኢና እያ ኣብቲ ሒዝዎ ዘሎ ቦታ ኮፍ ኢሉ ንከሎ ናይ ሰላም ውዕል ክገብር ኣይከኣልን እዩ እዚኣ መንግስቲ ትግራይ ኣይቀበላን እዩ ህዝቢ ትግራይ ኣይቀበላን እዩ ካብ መሬትና ውፃእ ሽዑ ናይ ሰላም ዘተ ንገብር እያ እዚኣ ድማ ካብ መሬት ትግራይ እንድሕር ወፂኢካ ድሕሪኣ ናብ መሬት ትግራይ ዝምለሰላ መገዲ የላ ንሳ ጥራሕ ዘይኮነ እቲ ፀቕጢ ኣብ ትግራይ ዘሎ ፀቕጢ እንደገና ኣብ ኢትዮጵያ ይትወጥር ክቅፅል ማለት እዩ ኣብ ናይ ኦሮሞ ኣብ ናይ ካልኦት ክልላት ብሄራት ድማ ተወሳኺ ፀቕጢ ክመፅእ ማለት እዩ ምናልባት ሓንቲ ምርጫ ዘላቶ ኣብይ ኣሕመድ እዚኣ እስያስ ግን ንሳ ምርጫ የብሉን ካብ ኤርትራ ካብ ትግራይ እንድሕራ እስያስ ኣፈወርቂ ክወፅእ ፈቲኑ ክብላዕ እዩ ምርጫ የብሉን ኣብዚኣ ኣትዋ ዘሎ ክጠፍእ እንተዘይኮይኑ ሕጂ እስያስ ኣፈወርቂ ናይ ኣጥፊኻ ምጥፋእ ውግእ ዝገብር ዘሎ ንጥፋእ ወይ ከዓ ይጥፉ ወይ ንእሶም ንጥፉ ወይ ንሕና ንጥፋእ ዝብል ውግእ ዘካይድ ዘሎ እስያስ ኣፈወርቂ ምክንያቱ ኪኖ እዚኣ ክኸይድ ኣይክእልን እስያስ ንህዝቢ ኤርትራ ኳስ ንሽዱሽተ ወርሒ ሙሉእ ዓመት ኮይኑ ቀሪቡ ሕጂ እዚ ኮሮና ካብ ዝጀምር ንሄለ ክሳብ ሎ መዓልቲ ተኣሲሩ እዩ ዘሎ ህዝቢ ኤርትራ ካብ ከተማ ናብ ከተማ ምንቅስቃስ የለን ኣብ ውሽጢ ከተማ ብማካይን ምንቅስቃስ የለን ንኮሮና ምክንያት ብምግባር ህዝቢ ኤርትራ ኣብ ከቢድ እስር ቤት እትዎ ዘሎ ስለዚ እቲ ፖለቲካ ናይ ቀርና ኣፍሪቃ ኣብ ሰዓት እዚ ዳርጋ ናይ ሓያላት መንግስትታት ኢዳእታውነት እናዓበየ ዝኸደሉ ህዝብታት ባዕሎም ሳርቫይቭ ክገብሩ ዘይክእሉ ነፃነቶም ባዕሎም ክውስኑ ኣብ ዘይክእሉ ደረጃ ሓያላት መንግስትታት ብዝደለይኦ መገዲ ክኸይድ ከም ዝኽእል እቲ ዝረአ ዘሎ ኣብ ቀርና ኣፍሪቃ ዘሎ ምንጋዕ ናይ ብሄራት ንግጫው ንፁር መገዲ ዘርእካ ሓያላት ሃገራት ብዝደለዮ መገዲ ክልክዓና ምኳነን ወይ ከዓ ክቆራርፃና ወይ ከዓ ቅርፂ ከትሕዛና ከም ዝኽእላ ዝረኣየካ ሓቅታት ኣለው እንተዘይኮይኑ ሕጂ ሰራዊት ትግራይ ሞራል እናገበረ ነቲ ኣብ ውሽጢ ትግራይ ዘሎ ሰራዊት እናቀበረ እናጨፍጨፈ እናሳዕረይ ዝኸይድ ኣሎ ሕጂ እቲ ሲምፕሊ ገዛእቲ ዝበሃሉ ቦታታት ኣገደስቲ ዝበሃሉ ቦታታት ተቋፃፂሮም ኣለው እቲ መቕተሊ ዝተባሃለ ቦታታት ድማ ንፀላኢ ድማ ፅቡቅ ገይሩ ይገርፎም ኣሎ ማለት እዩ ስለዚ ካብዚ ንንኦም ክኸይድ ዝኽእል ናይ ውግእ ዓቕሚ ቅድሚ ሕጂ ን30 ዓመት ተዋጊእና ኢና 27 ዓመት ኣብ ትግራይ ውግእ ነይሩ እዩ እቲ ናይ ሚዛን ሓይሊ ኩሉ ግዜ ኣብ መጀመርያ እቲ ተዳልዩ ዝመፀ ተሃንዲዱ ዝመፀ ሓይሊ ብዙሓት ክስታያት ክምፃልካ ይኽእል እዩ ኣብ መጀመርያ ንዑ ገጢምካ ዘፍ ምሰበልካዮ ኩሉ ናህርታቱ ምስ ሰበርካዮ ደሎ ግዜ ግን ካብኡ ንንኤው ደሎ ግን ናትካ ተራ እዩ ናትካ ግዜ ኩሎም ቶም ዝገበርናዮም ወራራት ናይ ቅድሚ ሕጂ ደርጊ ኣብ ንስዕረሉ ዝነበርና ግዜ ተሃንዲዱ ይመፅእ ኣብ ተወሰነ ቦታታት እናቆረፅካ ይበፅሕ ካብኡ ተመጊስካ ድማ ፍፁም ትድምስሶ ማለት እዩ ስለዚ እቲ ካብ ኣበያታትና ዝነበረ ተመክሮን ናይ ውግእ ስልትን ፍልጠትን ከይጠፍአ እንከሎ ናብ ዝሓድሽ ወለዶ ተሰጋጊሩ እዩ ዝሓድሽ ወለዶ ድማ ካብቲ ናይ ኣያታቱ ካብኡ ብዝበለፀ ብዝለዓለን ዝሓየለን መገዲ ዘመናዊ ብዝኾነ መገድን ፀላእቱ ከንበርክኽ ፀላእቱ ቁሽምድ ዓወት ህዝቡ ከበስር ኣብ መላእ ትግራይ ኮይኑ ይኳማሻሕ ኣሎ ስለዚ ካብዚኣ ንንኤው እታ ናይ ኢትዮጵያ ፖለቲካ መግለፂ ትበሃል ነገር የብላን ተወዲያ ናይ ኢትዮጵያ ፖለቲካ ዋላ ሓንቲ ንህዝቢ ትግራይ ከንበርክኸላ ዝኽእል ሰዓትን ግዜን ተወዲያ ሓሊፋ እያ ሕጂ ስለዚ እዚ ውግእ ክንዲዚ ኸማን ግዜ ይወስድን ክንዲዚ ይኸይድን ኢልና ውን ገምጋማ ይነበረና ኣነቦ ብወገነይ ምክንያቱ እቲ ናይ ድሮን ሓይሊ እቲ ናይ ኣምሓራ ሲቪላዊ ህዝቢ ምጭፍጫፍ እዚ ናይ ፋኖ ዝበሃል ናይ ዕዋላ ጉሩብ ከተማታት ምዕናው ምዝራፍ ናይ ኤርትራ ሰራዊት
ከተማታት ምዝራፍን ምዕናውን ኣብ ዘይተደልዮ ቦታን ግዜን ሰዓትን ህዝቢ ትግራይ ከጥቅዕ ምፍታኑ ናይ ኤርትራ ሰራዊትን እዚኦም ተደሚሮም ነቲ ውግእ ኣንዊሖሞ እዮም። እቲ ዝነበረ ናይ ኢትዮጵያ ሓይሊ ግን ነዚ ውግእ እዚ ናይ 2-3 መዓልቲ ካብኡ እኒኦ ክቀፀሮ ኣይምኽኣለን ነይሩ። እንተኾነ ግን ኣስታት ልዕሊ ሓደ ወርሒ ዝወሰደ ግዜ ኣብ ከቢድ ውግእ ኣብ ሓያል ፈተነታት ኣትዩ ሰራዊት ትግራይ ኣብ ሰዓት እዚ ነቲ ውግእ ተቋፃፂሩ ኣብ ትሕቲ ቁፅፅሩ የእትዩ በቲ ሱ ዝለክዖ መገዲ ወይ በቲ ሱ ዝለክዖ ስትራቴጂን ስልትን ይመርሐሎ ማለት እዩ ሰዓት እዚ። ስለዚ ኢትዮጵያ እታ ኣብ ልዕሊ ተጋሩ ከውርዶ ዝሓሰበ ጭፍጨፋ በደል ግፍዒ መወዳእታ ኣልቦ ኣብ ልዕሊ ህዝቢ ትግራይን ኣብ ልዕሊ ህዝቢ ኤርትራን ዝወሰዶ ግፍዕታትን በደላትን ብሙሉኦም መኪኖም ተሪፎም ኣብ ሰዓት እዚ ዓለም ኣብ መንጎ ዝኣትወሉ ህዝቢ እውን ከም ህዝቢ ኣምሓራ ዝፈርሓሉ ህዝቢ ኣምሓራ ኣብ ሰዓት እዚ ናብ ስግኣት እናተቀየረ ከይዱ እቲ ሆታ ነበረ ተቀይሩ ፅባሕ ንግሆ እንታይ ክመፀና እዩ። ምክንያቱ እቶም ፖለቲከኛታት ናይ ኣምሓራ ኣብ ሰዓት እዚ ምስ ትግራይ ክንዲዚ ዓይነት ዝኸይድ ፅልኢ ምፍጣር ኣየዋፃእናን እዩ፣ ምስ ህዝቢ ትግራይ ሲ ፈቲና ዘይኮናስ ከይፈተና እውን ተጓራቢትና ክንነብር ኢና። ስለዚ ከምዚ ዓይነት ፅልኢ ምፍጣር ድማ ብጀካ ዕንወት ካልእ ረብሓ የብሉን ዝብል ሓያል ዝኾነ ተቃውሞታት ከምፅኡ ጀሚሮም እዚ ድማ ናይቲ ስዕረቶም መጨረሻ እዩ። እቲ ዝኽየድ ዝነበረ ሆሆ ተወዲኡ ሕጂ ከመይ ጌርካ ሰርቫይቭ ትገብር ከመይ ጌርካ ምስ ሓደ ህዝቢ ትነብር ኢሎም ዝሓስብሉን ዝቃለሱሉን ሰዓት በፂሕሎ ማለት እዩ። ስለዚ ሰራዊት ትግራይ ኣብ ሰዓት እዚ ኣብ ዘተኣማምን ደረጃ ኣሎ። መንግስቲ ትግራይ ነቲ ክወስዶ ዝኽእል ስጉምትታት ብምሉኡ ምስ ህዝቢ ብቀረባ ኩሉ ዓይነት ምድላዋታት ኣፃፊፉ ኣሎ። ኣብ ዝሓፀረ ግዜ ድማ እቲ ኣብ ትግራይ ዝሰዓር ሰራዊት መላእ ቀርኒ ኣፍሪቃ ተወሳኺ ሽግራት ክፈጥረላ ምኳኑ ናይ ኢትዮጵያ ሰራዊት እንድሕር ድኣ ኣብ ትግራይ ኣትዩ ዘሎ ተቀቢሩ ተሪፉ ኢትዮጵያ ኣብ ድቕ ዝበለ ውግእ ኣብ ሕድሕድ ውግእ ክትወድቕ እያ። ምክንያቱ ዝከላኸለላ ሓይሊ ኣይክህሉን እዩ። ሰራዊት ትግራይ ድማ ካብ ሃገሩ ዝወፀሉ ምክንያት የለን። ኩለን እተን ቅድሚ ሕጂ ብሕማቅ ድን ብዝተፈላለዩ መገዲ ግዝኣታትና ተወሲዱ ዝፀንሐ ወይ ከዓ ግዝኣታት ኣብ ዝሓለፈ ግዜ ሕድገታት ተገይሩ ናብ ኢትዮጵያ ናብ ክልል ሶማል ናብ ክልል ዓፋር ናብ ክልል ኩሎም ኣትዩ ዝፀንሐ ብሙሉኦም እቶም ካብ ጥንቲ ዝነበረ ርስትና ካብ ኣልዋሃ ምላሽ ጀሚርካ ክሳብ መተማ ዮሃንስ ብምሉኦም ክንመልሶም ኢና። እዚ ፍሉጥ እዩ። ኣብኣ ዝነብር ኣብታ መሬት ኣብታ ቅድስቲ መሬት ኣግኣዝያን ዝነብር ድማ ብጀካ ናይ ኣግኣዝያን ሕብረተሰብ እዞም ዓሚፆም ዓማሚፆም መፅኦም ዘለዎ ኣምሓራ ኣብታ ዓደቦኦም ክምለሱ ምኳኑ ማንም ኣምሓራይ ኣብ ምድሪ ትግራይ ክንብር ኣይከነፍቅደሉን ኢና። ማንም ኣምሓራይ ኣምሓራይ ዝበሃል ካብ ምድሪ ኣግኣዝያን ክወፅ ኣለዎ። ጠቕላላ ክወፅ ኣለዎ። ሓደ ሰብ ትኹን ሓንቲ ስድሪ ሓንቲ ሜትሮ ኳድሮ እውን ትኹን ንምሓራይ ትኸውን መደቀሲ መሬት የብልና ድሕር ሕጂ። እዚኣ ድማ ሕጂ ኣብዛ ናይ መጨረሻ ዛዛሚት ውግእ ከነረጋግፃ ኢና። ኩሎም መሬታትና ቦታታትና ክንመልስ ኢና። እዚ ብስንፍና ናይ ዝሓለፈ ስርዓት ናያታትና ዝተገብረ ጌጋታት ብምሉ መሊስና መሬትናን ርስትናን ዳግም ኣብታ ዝነበራ ክንመልስ ኢና። ብድሕሪኡ እቲ ናይ ኢትዮጵያ ጉዳይ ንዖም ክንገድፈሎም ኢና። ስለዚ ሕጂ እውን እንተኾነ ሻዕብያ ኣብታ ዘለዋ ክሰዓር እዩ። ሻዕብያ ኣብዛ ዘለዋ ምስ ተሰዓረ ድማ ኤርትራ ሓርነታ ክትጓናፀፍ እያ። ሻዕብያ ካብዚኣ እኒው ክኸይድ ኣይክእልን እዩ። ተን መውፅ ቦታት እውን ተኸርዲነን እየን ዘለዋ። ሕጂ ኣብ ከባቢ ዛላንበሳ፣ ኣብ ከባቢ ራማ፣ ኣብ ከባቢ በዓል ዓዲ ኋላ ሓያል ወታሃደራት ኣምፅኡ ኣብቲ ከባቢ ንድሕነት ነቶም ንክወፁ ነቶም ካብ ትግራይ ክወፁ ዝሕሰብ ሰራዊት ድሕነት ወይ ከዓ ጉልባብ ወይ ሽፋን ንምሃብ ኣብቲ ከባቢ ሕግሽግሽ ይብል ኣሎ። እዚ ግን ኢሳያስ ኣፈወርቂ ካብ ስዕረቱ ዘድሕኖ ዝኾነ ይኹን ዓይነት ኣጋጣሚ የብሉን። ሕጂ እታ ኢትዮጵያ ትበሃል ጠሊማቶ እያ። እታ ዝሓሰብዋ ምስ ኣብይ ኣሕመድ ዝሓሰብዋ ህዝቢ ጨፍጪፍካ ህዝቢ ወዲእካ ሰራዊት ምውዳእ ዝበሃል ህዝቢ ትግራይ ኣብዛ ሰዓት እዚኣ ልዕሊ 500,000 መንእሰይ ብረት ዓጢቁሉ ሕጂ ኣብዚ ሓፃር ግዜ ጥራሕ ልዕሊ 500,000 መንእሰይ ትግራይ ብምሉእ ብረት ዓጢቁሉ ሕጂ ሰዓት ብጀካ እዚ ምልሻ
كساب ود 50 عمت زلو 55 عمت زلو اب ككبابيهم كوينهم برت زعطو مليشاتات الله ازيوم مليشاتات زياتهم لعل 300 شحم اما لا تقراي زلو سلازي اب تقراي دلو وتهدر اب اق حق اب اق برنبر عدل موصون يولو نحرج سلازي اتي زلوه ايتيبيا اتي حتو زلا جدلن صدفن دما كابز حج زلاتو زوص بوتان غيزين عقمن يبلا سلازي ايتيبيا ابز حصره غيزي ناي مبتتان عدلن عيقان كلو خمس خال كابزن مردا ايكالي سنلبونا اورومو فصيمكا مسنلبونا ناي امحرا ايسامه معني سنلبونا ناي تگراي بفصم مسنلبونا ناي امحرا زسامه ايكون لومي اب حد ما ادخ تبلع مسامحراي ايتخيلني حزب غازيان مسامحرا بحد ما ادخ بلع ايكليني حزب اورومو مسامحرا بحد ما ادخ بلع ايكليني بساعات زي زسرتو موسبو يمدفال علي يدلو حجي اب ساعات زي تسريتو دصنح موسبو يدفنطح دلو مغنياتو فصيمكا كم حزبي ننحد حدكا تقراربولو زي تخيل غفعتاتن بدلاتن يفصم سلازلو مالتي سلازي ازي نا ايتيوبيا طبايا خاب قدم سب قتيلكا بوليتيكا مسرح سب قتيلكا سب عميسكا سب بديلكا سب رغيسكا بوليتيكا وسلطانكا مسفحفح زبحال علامات لعلمي تعمت كچقوننا تصنعه انت غنغن نعوس عيرنا حدش سرعات هبنايو نتحدش سرعات ونحج جمطيلهم حجون تخونه بحيرينا نغزاكم بمبال ابلعلينا حدغا وديقو مالو ازي نايمچرشوم زخون غيزين ساعتني مناهلبات كابزي اننيو ايتيوبيا هتكيدلو تخيل مغدي يبلا بزحات منچتات اللهونه بزحات مهورات بوليتيكنياتات ناي اورومو ناي صوماليا ناي استفالالي خللات ايتيوبيا زبلو انزغلصو نحدارينا اتي ناي مچرشا ايتيوبيا كان امباير كتقصللو ابزي تخيلو الدرجه بصيحه خمزلا زري سلازي ايتيوبيا ازاتياتو زلا شجر ክትወጸሉ አብዘይ ትኽለል ደረጃ ጥሂላ ከምዘላን ካብዝን ንየው ድማ ናይ ውግ አቅሚ ናይ ውግ ብቃት ናይ ውግ ግዜን እድልን ከምዘይ ይብላ ምክንያቱ ኩሉ አይነት ካብ ቀበሌ ሐላው ዘብዐኛ ከይተረፈ ካብ ኩሎም ክልላት ሰራዊት አምጺኻ ኩሉ አይነት ህልቂት አብ ልዕሊ ሰራዊት ኢትዮጵያ ተፈጽሚ ሐሊቆም እም ስለዚ ንባዕሉ ሎጂስቲክ አለው ቁጠባ ናይ ተሃገር አለው ኩል አይነት ክስታያት አለው ፖለቲካ አለው ንባዕሉ በሐጺሩ ዲፕሎማሲ አለው ንኢትዮጵያ ማህነቆ ኮይኑ አይደለም በሰዓት እዚ ካብዝን ንየው ክትከይደሉ ደይ ትኽእለሉ መገዲ ስለዚ ነፃ አካላት አትዮም ነትኩነታት ክረጋግፁ ነትሓቀታት ኣብ ዝተሓተተት ኢትዮጵያ ኣይደልን እየ ኣይእቱን እየ ብምባላ ድማ ነቲ ግፍዕታትን በደላትን ዝያዳ ተቁፅሎ ከምዘላን ነቲ እቲ ትሕመዮ ፀንሐት ብዓለም ደረጃውን ሙሉእ ብሙሉእ ባዕላ ፈፃሚት ምዃኑን ህዝቢ ዓለም ክርዳእ ክኢሉሎ ማለት እዩ ስለዚ ኢትዮጵያ እቲ ናይ መጨረሻ ዕጫ በፂሑሎ ካብዚ ንነው ክትከይዳ ይትኽእልን እያ ነቲ ንሕና ክሳብ ሕጂ ዝገበርናዮ ናይ ሳርቫይቭ ሕቶ ድማ ሙሉእ ብሙሉእ ተዓዊትና ኣሉ ሰራዊት ትግራይ ኣብ ዝደለየ ቦታ ብዝደለየ ብዝጣዕሞ መገዲ ፀላእቱ ከርዲኑ እና ቦታታት አድለይት ይባሉ ቦታታት ግዛታት ሕጂ እና ተቋጻጸረ ከመይ ገይሩ ጸላኢኡ ክስዕር ከም ዘለዎ ሕጂት ናይ እስካብ ሕጂት ጸንሐ ውጋኣት ኩሉ ንህላውነትካ ሓይልኻ ዓቂብካ ምፅናሕ እዩ ካብ ሕጂ ንየው ዘሎ ድማ ጸላኢኻ ከመይ ጌርካ ትስዕር ከመይ ጌርካ በታቲንካ መቃቂልካ ኣብ ኩሉ ዘሎ ግንባራት ፈናጢሕካ ነቲ ሓንሳብ ንሓዋሩን መቃብር ጸላእቲ ተቃላጥፈሉ መገዲ ጻዕር ደሎ ስለዚ እዚ ናይ ሎም ማዓልቲ ህሉ ፖለቲካ ኩነታት ኣብ ኣሕመድን ኢሳያስን ዝብል ሓሳበይ ኣብ ዝወዲ ኣለኹም